የለን። ኣብ ቅድሚ እቲ ህያው ትንፋስ እዩ ዝሰኩዕ ኩሉ። ሃሌሉያ። ማራባላባራማካሶኮ። ኣቦይ ንጸሊ ኣለና ነዛ መዓልቲ እዚኣ እግዚኣብሔር ኣቦ። ህያው ዝገብር መንፈስካ ጎይታ፣ ዘነቓቕሕ መንፈስካ ጎይታ፣ ዘሐድስ ህይወት ዝልውጥ መንፈስካ ጎይታ፣ ህይወት ከም ብሓድሽ ዝሰርሕ፣ ህይወት ከም ብሓድሽ ትንፋስ ዝሰኩዕ ጎይታ። ሃሌሉያ። ህያው፣ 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 ህያው ዝገብር ናይ እግዚኣብሔር መንፈስ። እቲ ካብ ምዉታት ንጎይታ ክብሪ ዘተንስኦ እዚ መንፈስ እዚ ኣይተለወጠን ኣሕዋተይ። እዚ መንፈስ እዚ ሎሚ እውን ህያው እዩ፣ እግዚኣብሔር ይመስገን። እዚ መንፈስ እዚ እውን ሎሚ እውን ንህይወትና ክልውጥ ህያው እዩ። እዚ መንፈስ እዚ፣ ሃሌሉያ። ማራባላባላባራባጋታላማካቶፖዮ። ህይወት ከሐድስ፣ ህይወት ከም ብሓድሽ፣ ከም ብሓድሽ ክሰርሕ እዚ መንፈስ እዚ ህያው እዩ። ህያው እዩ፣ ህያው እዩ። ቅንኣት ክመልስ ህያው እዩ። ንዝመተ ቅንኣት ህያው ክገብሮ ንሱ ህያው እዩ። በቃ ንኣውጆ ጥራይ፣ ኣብዚ ቤት እዚ ንኣውጆ ጥራይ፣ ህያውነቱ ጥራይ ንኣውጆ። በቃ ንኣምላኽ ኣማልኽቲ ንሱ ህያው እዩ። ንሱ ህያው እዩ። ኣብ ማእከል ምዉታት ኣይርከብን እዩ። ኣብ ማእከሉ ድማ ምዉት ኣይርከብን እዩ። ኣብ ጎይታ ክብሪ ዘለዎ ምዉት ኣይርከብን እዩ። ራማላ ሶኮ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ንልምነካ ኣለና በዛ መዓልቲ እዚኣ። እግዚኣብሔር ህያውነትካ ኣብዚ ቤት እዚ ይገለጽ ጎይታ። ህያውነትካ እግዚኣብሔር ኣብ ኣሕዋተይ ኮታስ ኣብ ዝመጹ ኩሎም ኣሕዋት ጎይታ፣ ካብ ህያውነትካ ዝተላዕለ እግዚኣብሔር ምንቕቓሕ ክኸውን ጎይታ እጽሊ ኣለኹ። በዛ መዓልቲ እዚኣ እግዚኣብሔር ካብቲ ናትካ ህያውነትካ እግዚኣብሔር ኣምላኸ ኣቦ ክብሪ ብስም የሱስ ክርስቶስ ስም ፍንሕንሕ ክኸውን እጸሊ ኣለኹ ጎይታ። እግዚኣብሔር ኣምላኽ ትንፋስ ክሰኩዕ ኩሉ ይጸሊ ኣለኹ ጎይታ። እግዚኣብሔር ዝመተና ዝተወስደና ዘበለ ኩሉ ክምለስ ጎይታ እጸሊ ኣለኹ ጎይታ። እግዚኣብሔር ኣምላኸይ ምሕዳስ ክኸውን በዛ መዓልቲ እዚኣ ይጸሊ ኣለኹ ጎይታ። ሃሌሉያ። ይኹን ጎይታ ክብሪ በዛ መዓልቲ እዚኣ። እግዚኣብሔር ህያውነትካ፣ ህያውነትካ፣ ህያውነትካ። ሃሌሉያ፣ ሃሌሉያ። ክብርኻ እግዚኣብሔር ኣምላኽ። ህያው ዝኾነ መንፈስካ ጎይታ፣ ህያው ዝኾነ መንፈስካ ጎይታ፣ ህያው ዝኾነ መንፈስካ ጎይታ፣ ከተረስርሰና በዛ ምሸት እዚኣ ንጸሊ ኣለና ጎይታ። በዚ መዓልቲ እዚ እግዚኣብሔር ህያው ዝገብር ናይ እግዚኣብሔር ሓይሊ፣ ህያው ዝገብር ናይ እግዚኣብሔር መንፈስ፣ እግዚኣብሔር ህይወት ዝልውጥ ናትካ መንፈስ ጎይታ፣ በዛ መዓልቲ እዚኣ ንነፍሲ ወከፍ ኣሕዋተይ ጎይታ ክትበጽሕ እጸሊ ኣለኹ ጎይታ። ላላማ ራማ ዲያላማ ሳካ ቶዮ። ሃሌሉያ፣ ሃሌሉያ። ኣሕዋተይ፣ ህያው ዝገብር መንፈስ እንተ ደኣ ነዚ ቤት እዚ መሊእዎ፣ ብግድን እዩ ናትና ጉዳይ ህያው ክኸውን። እግዚኣብሔር ይመስገን። ክርስቶስ፣ ጎይታ የሱስ ክርስቶስ ምሕማም ኣልኣዛር ምስ ፈለጠ ኣብታ ዘለዋ ክልተ መዓልቲ ገበረ ይብለና። ምስ መተ ግና ኸይዱ። ጎይታ ክብሪ ኣብቲ ጥቓ ኣልኣዛር ዝነበሮ መቓብር ምስ መጸ፣ ብግድን እዩ ኣልኣዛር ክትስእ። እግዚኣብሔር ይመስገን። ጎይታ ክብሪ ኣብ ዘለዎ ግድን እዩ ህያው ክኸውን ነገራትና። እግዚኣብሔር ይመስገን። እሱ ጥራይ ኣይኮነን፣ እታ መበለት ዝመታ፣ ወዳ ዝመታ ሰበይቲ እውን ጎይታ ምስ መጸ ነቲ ቃሬዛ ተንክዩ፣ "ኣታ ጎበዝ ተንስእ" ኢልዎ። እግዚኣብሔር ይመስገን። የሱስ ኣብ ዘለዎ ነገራትና ህያው እዩ ዝኸውን። ጎይታ ይባረኽ። ሃሌሉያ። መንፈሱ ኣብ ዘለዎ ነገራትና ህያው እዩ ዝኸውን። ሃሌሉያ፣ ሃሌሉያ። እግዚኣብሔር ኣምላኸይ ይጽሊ ኣለኹ በዛ መዓልቲ እዚኣ። ኣቦ ክብሪ ንጽሊ ኣለና ብሽም የሱስ ክርስቶስ። ኣቦየ፣ ናይ ህያው መንፈስካ እግዚኣብሔር ምርኻብ ክኾነልና ይጸሊ ኣለኹ ጎይታ። ህያው ዝገብር መንፈስካ፣ ፍንሕንሕ ዘብል መንፈስካ፣ ፍንሕንሕ ዘብል መንፈስካ እግዚኣብሔር ኣምላኸ፣ ሰባቢሩ ዘውፅእ ናይ እግዚኣብሔር ጉልበት፣ ሰባቢሩ ዘውፅእ ናይ እግዚኣብሔር ሓይሊ፣ ሰባቢሩ ዘውፅእ ናይ እግዚኣብሔር መንፈስ። ኣምላኸ ይጽሊ ኣለኹ በዛ መዓልቲ እዚኣ። ጉባኤና ብመንፈስካ ክትመልኦ እግዚኣብሔር ኣምላኸ፣ ካብ ክብርኻ ዝተላዕለ እግዚኣብሔር ኣገልግሎትና ክጽብቕ፣ ካብ ክብርኻ ዝተላዕለ እግዚኣብሔር ናይ ቃል ግዜና ክጽብቕ፣ ካብ ክብርኻ ዝተላዕለ እግዚኣብሔር ናይ ኣምልኾና ግዜ እግዚኣብሔር ኣምላኸይ ብሓይሊ ክወፅእ እጸሊ ኣለኹ ጎይታ። ይጽሊ ኣለኹ ጎይታ፣ ይጽሊ ኣለኹ ጎይታ፣ ይጽሊ ኣለና ጎይታ፣ ንደሊ ኣለና ጎይታ፣ ክብርኻ ንደሊ ኣለና እግዚኣብሔር ኣምላኽና። ሃሌሉያ፣ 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 ሃሌሉያ። እግዚኣብሔር ይመስገን፣ የሱስ ጎይታ እዩ። እግዚኣብሔር ይመስገን፣ ኣምላኽና ህያው እዩ። እግዚኣብሔር ህያው እዩ፣ ኣብ ማእከል ምዉታት ድማ ንሱ ኣይርከብን። እግዚኣብሔር ይመስገን። ንሱ ኣብ ዘለዎ ነገራት ኩሉ ህይወት ይሰኩዕ እዩ። ነገራት ኩሉ ህይወት ይሰኩዕ። እግዚኣብሔር ይመስገን። ጎይታ ክብሪ እቲ ህያው ኣብ ዘለዎ፣ ሃሌሉያ፣ ምዉታት ይትንስኡ እዮም። እግዚኣብሔር ይመስገን። ብዙሓት ምዉታት ድማ ካብ መቓብር ተንሲኦም ንኸተማ ተራእዩ ተባሂሉ ተጻሒፉ እዩ። ብናይ ኢየሱስ ክርስቶስ ትንሳኤ ብዙሓት ምዉታት ተንሲኦም ንኸተማ ተራእዮም እዮም። እግዚኣብሔር ይመስገን። ስለዚ እቲ ህያው ኣብ ዘለዎ፣ ሃሌሉያ፣ ዝመተ ነገር ህያው እዩ ዝኸውን። እቲ ህያው ኣብ ዘለዎ ዝመተ ኩሉ ነገራት ትንፋስ ይሰኩዕ። እግዚኣብሔር ይመስገን። ሃሌሉያ። ኣምላኽና ስሙ ይባረኽ። እግዚኣብሔር ይመስገን። ምስ ሓፍትና ቲቶ ኮይንና ኣምልኾና ክንቅጽል ኢና። ክብሪ ንጎይታ ይኹን። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ካብዚ መንፈስ ከየውፃና እቲ እሱ ክብሎ ዝጸንሐ ጥቕሲ ደጊመ ከንብበልኩም እየ፣ ኣብ ኤፌሶን ዘሎ። ሃሌሉያ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ እቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘለና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ኢሉ። ሃሌሉያ። ኣሕዋተይ፣ ጳውሎስ እቲ እግዚኣብሔር ኣብኣቶም ዝገበሮ ሓይሊ ክፈልጥዎ እጽልየልኩም ኣለኹ ኢሉ። ኣሜን። እቲ ንክርስቶስ ካብ ምዉታት ዘተንስኦ ሓይሊ ኣባና ኣብ እንኣምን፣ ኣሜን፣ ኣባና ኣብ እንኣምን፣ ሃሌሉያ፣ ኣባና ኣሎ። ሃሌሉያ። እቲ ንክርስቶስ ህያው ዝገበረ መንፈስ ኣባኻትኩም ኣሎ። ኣሜን። እስኪ ኣባይ ኣሎ በሎ። ሃሌሉያ። ንክርስቶስ ካብ ምዉታት ዘተንስአ ህያው ዝገበረ መንፈስ ኣባይ ኣሎ በሎ። ሃሌሉያ። ሃሌሉያ። ስለዚ ንስኻትኩም ህያዋን ኢኹም። ኣሜን። ህያዋን ኢኹም። ሃሌሉያ። እቲ ማእለያ ዘይብሉ ሓይሊ ኣባኻትኩም ኣሎ። ሃሌሉያ። ሃሌሉያ። እስኪ ንእግዚኣብሔር ባህ ኢልና ካብ ዘለናዮ ተንሲእና ከነምልኾ ኢና። ሃሌሉያ። ኣባይ ሓይሊ ዝገበርካ። ሃሌሉያ። እረ ክንደይ ደስ የብል ንእግዚኣብሔር ምምላኽ ኣሕዋተይ። እዚ ክፈልጥዎ ጽልየሎም ነይሩ። ኣሜን። እዚ ሓቂ እዚ ምፍላጥና፣ ሃሌሉያ፣ እዚ ሓቀኛ ዝኾነ ቃል ኣብ ህይወትና ምርዳእና፣ ሃሌሉያ፣ ኣብ ንእስነትና እዚ ምፍላጥና፣ ሃሌሉያ፣ እረ ክንደይ ዓብዪ ግደ እዩ ኣሕዋተይ። ሃሌሉያ። ሃሌሉያ። እግዚኣብሔር ክትምለኽ ዝግብኣካ ኣምላኽ ኢኻ። ሃሌሉያ። ነኽብረካ ኣሎና። ሃሌሉያ። ተመለኽ እግዚኣብሔር። ብኣና፣ ሃሌሉያ፣ ክትጽዋዕ ዝደለኻ ኣምላኽ፣ ክትከብር ዝደለኻ ኣምላኽ፣ ሃሌሉያ። ሓይልኻ ኣብ ልዕሌና ከተፍስስ ዘይበቐቕካ ኣምላኽ፣ ሃሌሉያ። ስምካ ይባረኽ እግዚኣብሔር፣ ሃሌሉያ። ህያዋን ዝገበርካና፣ ሃሌሉያ። ካብ ሞት፣ ሃሌሉያ፣ ናብ ህይወት ዘሰጋገርካና ኣምላኽ፣ ሃሌሉያ። እስኪ ኣምልኽዎ ነዚ እግዚኣብሔር እዚ፣ ሃሌሉያ። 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 ከምልኸካየ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ ኣእዳወይ ምስናይ ልበይ ናባኻ ኣልዒለየ። ከምልኸካየ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ ኣእዳወይ ምስናይ ልበይ ናባኻ፣ እስኪ ከምልኸካየ በልዎ። ከምልኸካየ፣ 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 ኣልዒለየ ከምልኸካየ፣ ከምልኸካየ፣ ከምልኸካየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣእዳወይ ምስናይ ልበይ ናባኻ ኣልዒለየ፣ ኣእዳወይ ምስናይ ልበይ ናባኻ ኣልዒለየ፣ ኣእዳወይ ምስናይ ልበይ ናባኻ ኣልዒለየ። ከኽብረካየ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ ኣእዳወይ ምስናይ ልበይ ናባኻ ኣልዒለየ፣ ኣእዳወይ ምስናይ ልበይ ናባኻ ኣልዒለየ፣ ኣእዳወይ ምስናይ ልበይ ናባኻ ኣልዒለየ። ማሕደርካ ኣትየ ከስተንትን ክምሰጥ፣ ዓቢ ምዃንካ ክግረም ክድነቕ፣ መቕደስካ ርእየ ክሰግድ ክንብርከኽ፣ ኣብ ድንኳነይ ወትሩ ክዕልል። ኣረሲዕካኒ ነገረይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ኣረሲዕካኒ ጉዳየይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ማሕደርካ ኣትየ ከስተንትን ክምሰጥ፣ ቅዱስ ምዃንካ ክግረም ክድነቕ፣ ዕቤትካ ርእየ ክሰግድ ክንብርከኽ፣ ኣብ ድንኳነይ ወትሩ ክዕልል። ኣረሲዕካኒ ነገረይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ኣረሲዕካኒ ጉዳየይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ኣረሲዕካኒ፣ ኣረሲዕካኒ ነገረይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ኣረሲዕካኒ ጉዳየይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ከምልኸካየ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ ኣእዳወይ ምስናይ ልበይ ናባኻ ኣልዒለየ። ከኽብረካየ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ ኣእዳወይ ምስናይ ልበይ ናባኻ ኣልዒለየ። እስኪ ኣምልኽዎ፣ ሃሌሉያ። ብእኡ ተመሰጡ፣ ሃሌሉያ። ማሕደርካ ኣትየ ከስተንትን ክምሰጥ፣ ዓቢ ምዃንካ ክግረም ክድነቕ፣ ዕቤትካ ርእየ ክሰግድ ክንብርከኽ፣ ኣብ ድንኳነይ ወትሩ ክዕልል። ኣረሲዕካኒ ጉዳየይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ኣረሲዕካኒ ነገረይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። መመሊሰ፣ መመሊሰ ክጽውዕ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካን ተወዲስካን ፍጹም ኢኻ ዘይትምኖ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካን ተወዲስካን ፍጹም ኢኻ ዘይትምኖ። መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካን ተወዲስካን ፍጹም ኢኻ ዘይትምኖ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካን ተወዲስካን ፍጹም ኢኻ ዘይትምኖ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ ባርኸካ የሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ። እስኪ በልዎ፣ ሃሌሉያ። ኣብ ዘመነይ ንዓኻ ጥራይ እየ ዘምልኽ፣ ሃሌሉያ። ንዓኻ ጥራይ እየ ዝፈልጥ፣ ሃሌሉያ። ካብ ንእስነተይ ዝፈለጥኩኻ ኣምላኽ፣ ሃሌሉያ። ገና ከመስግነካ እየ፣ እስኪ በልዎ፣ ሃሌሉያ። ክሳዕ እርግናይ፣ ሃሌሉያ። ክሳዕ ዝሽይብ፣ ሃሌሉያ። ካብዛ ምድሪ እዚኣ ክሳዕ ዝሓልፍ፣ ሃሌሉያ። ካልእ ኣምላኽ ኣይፈልጥን እየ፣ በልዎ፣ ሃሌሉያ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዝሰግድ። ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዝሰግድ። ኣምላኽ ሰማይ፣ መን ኣሎ፣ ኣበይ ኣሎ፣ ይዛረብ ዘሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ስለዚ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ሃሌሉያ። ማሕደርካ ኣትየ ከስተንትን ክምሰጥ፣ ዓቢ ምዃንካ ክግረም ክድነቕ፣ ዕቤትካ ርእየ ክሰግድ ክንብርከኽ፣ ኣብ ድንኳነይ ወትሩ ክዕልል፣ ኣረሲዕካኒ ነገረይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ኣረሲዕካኒ ጉዳየይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ኣረሲዕካኒ ነገረይ ዝበልክዎ፣ ልበይ ሃዲኡ ሓይልኻ መሊእዎ። ኣረሲዕካኒ ጉዳየይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘገልግል። ኣምላኽ ሰማይ፣ ንሰግድ ኣምላኽ ሰማይ። ሃሌሉያ፣ ሃሌሉያ። ንዕኡ ጥራይ፣ ኣሜን። ንበይንኻ እግዚኣብሔር፣ ሃሌሉያ። ክብሪ ዘበለ ውሰዶ፣ ሃሌሉያ። ካብ ጉባኤና፣ ሃሌሉያ። በይንኻ ክትገብር ዝግብኣካ ኣምላኽ ተመስገን፣ ሃሌሉያ። ሃሌሉያ። ተባረኽ የሱስ። ንየሱስ ምምላኽ ጥዑም እዩ። ኣሜን። ኣብ ህላውንኡ ምንባር፣ ሃሌሉያ፣ ኣዝዩ ደስ ዘብል እዩ። ሃሌሉያ፣ ሃሌሉያ። ሓደ ቃል ንኢያሱ ዝበሎ ከንብበልኩም እየ። ሃሌሉያ። ኢያሱ ምዕራፍ 1 ኣብ ጥቕሲ 5 ዘሎ። ሃሌሉያ። ምሉእ ዕድሜኻ ዝቃወመካ ሰብ የልቦን። ምስ ሙሴ ከም ዝነበርኩ ምሳኻ ድማ ክኸውን እየ፣ ኣይክሓድገካን ኣይክጥንጥነካን እውን ኢልዎ። ሃሌሉያ። ትሕት ኢሉ ድማ፣ ሃሌሉያ፣ እቲ ነቦታቶም ክህቦም ዝመሓልኩሎም ምድሪ ንስኻ እዚ ህዝቢ እዚ ከተረስትዮ ኢኻ እሞ ጽናዕ ትባዕ ኢልዎ። ሃሌሉያ። ይቕጽል ከምኡ እንዳበለ። ሃሌሉያ፣ ሃሌሉያ፣ ኣሜን። እቲ ደልዮ ዘለኹ ግን፣ ሃሌሉያ፣ እንታይ እዩ? ምሉእ ዕድሜኻ ዝቃወመካ ሰብ የልቦን። ሃሌሉያ፣ ኣሜን። እግዚኣብሔር ሲ ንኢያሱ ነቲ ህዝቢ፣ ሃሌሉያ፣ ከረስትዮ ምስ ደለየ፣ ሃሌሉያ፣ እንታይ ኢልዎ? ኣይክሓድገካን እየ፣ ኣይክጥንጥነካን እየ። ኣሜን፣ ሃሌሉያ። ሓደ ነገር እየ ክገድፈልኩም ደልየ፣ እግዚኣብሔር ኣይሓድገኩምን እዩ። ኣሜን። እግዚኣብሔር፣ ሃሌሉያ፣ ልክዕ ከኣ ንሃዋርያት ከኣ ከምኡ ኢልዎም፣ ምሳኹም ክኸውን እየ። ኣሜን። ንመን? ሃሌሉያ። ኪዱ ክብሎም ከሎ፣ ሃሌሉያ፣ ኪዱ ናብ ብዘላ ዓለም ኪዱ ምስ በሎም ሓደ ነገር እዩ ቃል ኣትይሎም። ሃሌሉያ። ኩሉ ግዜ ምሳኹም ክኸውን እየ። ኣሜን። ንኢያሱ ምሳኻ ክኸውን እየ ነቲ ህዝቢ ከተረስትዮ ኢሉ። ሃሌሉያ። ንዓኻትኩም ድማ እግዚኣብሔር፣ ሃሌሉያ፣ ኣይክሓድገኩምን ዕሽሽ እውን ኣይክብለኩምን ኢሉ፣ ሃሌሉያ፣ ቃል ኣትይልኩም ኣሎ። ኣሜን። ነቲ ህዝቢ ከተረስይዎ፣ ኣሜን። ንህዝቢ ዓለም ናብ ምድሓን ከተምጽዎ፣ ሃሌሉያ። ንህዝቢ ዓለም፣ ሃሌሉያ፣ ናብቲ ዝግብኦ ፈውሲ፣ ናብቲ ዝግብኦ በረኸት ከተእትውዎ፣ ሃሌሉያ። ስለዚ ሓሳብ ኣምላኽን መደብ ኣምላኽን ኣብ ልዕሌኹም እዩ። ኣሜን። ሃሌሉያ። እስኪ ከምኡ በሉ። ሓሳብ ኣምላኽ ኣብ ልዕለይ እዩ በሉ። ሃሌሉያ። ንህዝበይ ከረስቲ፣ ሃሌሉያ። ንብዙሓት ከናግፍ፣ ሃሌሉያ። ንብዙሓት ከውፅእ፣ ሃሌሉያ። ናይ እግዚኣብሔር፣ ሃሌሉያ፣ ኣሜን፣ ከለላ ኣብ ልዕሌኹም እዩ። ኣሜን። ስለዚ ተራኹም እዩ። ሃሌሉያ። ተራኹም እዩ። ሃሌሉያ። እስኪ ተራ እዩ በሉ። ተራ እዩ በሉ። ሃሌሉያ። ተራ እዩ። ኣሜን። ተራ እዩ። ኣነ እውን ምሳኻትኩም። ሃሌሉያ። ተራና እዩ። ሃሌሉያ። ንእግዚኣብሔር ባህ ኢልና ከነምልኾ ኢና። ሃሌሉያ። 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 ኣቤት። ሃሌሉያ። ሃሌሉያ። ደጋጊመ ከኽብሮ ኢሉ ኣምጺኡለይ ዘመን ክብሩ፣ ተኻሒሰ ተደቢሰ ተራይ ኮይኑ እፎይ ኢለ። ደጋጊመ ከኽብሮ ኢሉ ኣምጺኡለይ ዘመን ክብሩ፣ ተኻሒሰ ተደቢሰ ተራይ ኮይኑ እፎይ ኢለ። ደጋጊመ ከኽብሮ ኢሉ ኣምጺኡለይ ዘመን ክብሩ፣ ተኻሒሰ ተደቢሰ ተራይ መጺኡ እፎይ ኢለ። ደጋጊመ ከኽብሮ ኢሉ ኣምጺኡለይ ዘመን ክብሩ፣ ተኻሒሰ ተደቢሰ ተራይ መጺኡ እፎይ ኢለ። ምስጋና፣ ምስጋና። ምስጋና ንዕኡ፣ ኣምልኾ፣ ኣምልኾ፣ ኣምልኾ ንስሙ። ምስጋና፣ ምስጋና፣ ምስጋና ንዕኡ፣ ኣምልኾ፣ ኣምልኾ፣ ኣምልኾ ንስሙ። ምስጋና፣ ምስጋና፣ ምስጋና ንዕኡ፣ ኣምልኾ፣ ኣምልኾ፣ ኣምልኾ ንስሙ። ደጋጊመ ከኽብሮ ኢሉ ኣምጺኡለይ ዘመን ክብሩ። ተኻሒሰ ተደቢሰ ተራይ ኮይኑ እፎይ ኢለ። ደጋጊመ ከኽብሮ ኢሉ ኣምጺኡለይ ዘመን ክብሩ። ተኻሒሰ ተደቢሰ ተራይ ኮይኑ እፎይ ኢለ። ምስጋና፣ ምስጋና፣ ምስጋና ንዕኡ፣ ኣምልኾ፣ ኣምልኾ፣ ኣምልኾ ንስሙ። ዕልልታ፣ ዕልልታ፣ ዕልልታ ንዕኡ፣ ምስጋና፣ ምስጋና፣ ምስጋና ንስሙ። ኣምልኾይ፣ ኣምልኾይ፣ ኣምልኾይ ንዕኡ፣ ዕልልታይ፣ ዕልልታይ፣ ዕልልታይ ንስሙ። ኣብ ጸግዒ እቲ ልዑል ክሓድር፣ ኣብ ጽላል እግዚኣብሔር ይነብር። ጸግዐይን ዕርደይን ትውክልተይ። ሃሌሉያ። ኣብ ጸግዒ እቲ ልዑል ይሓድር፣ ኣብ ጽላል እግዚኣብሔር ይነብር። ጸግዐይን ዕርደይን ትውክልተይ፣ እከይ ዘበለ ኣይረኽበንን እዩ። ኣብ ጸግዒ እቲ ልዑል ይሓድር፣ ኣብ ጽላል እግዚኣብሔር ይነብር። ጸግዐይን ዕርደይን የሱስ እዩ፣ እከይ ዘበለ ኣይረኽበንን እዩ። ኣብ ጸግዒ እቲ ልዑል ይሓድር፣ ኣብ ጽላል እግዚኣብሔር ይነብር። ጸግዐይን ዕርደይን የሱስ እዩ፣ እከይ ዘበለ ኣይረኽበንን እዩ። ኣብ ጸግዒ እቲ ልዑል ይሓድር፣ ኣብ ጽላል እግዚኣብሔር ይነብር። ጸግዐይን ዕርደይን የሱስ እዩ፣ እከይ ዘበለ ኣይረኽበንን እዩ። ደጋጊመ ከኽብሮ ኢሉ ኣምጺኡለይ ዘመን ክብሩ። ተኻሒሰ ተደቢሰ ተራይ ኮይኑ እፎይ ኢለ። ደጋጊመ ከኽብሮ ኢሉ ኣምጺኡለይ ዘመን ክብሩ። ተኻሒሰ ተደቢሰ ተራይ ኮይኑ እፎይ ኢለ። ኣብ ጸግዒ እቲ ልዑል ይሓድር፣ ኣብ ጽላል እግዚኣብሔር ይነብር። ጸግዐይን ዕርደይን የሱስ እዩ፣ እከይ ዘበለ ኣይረኽበንን እዩ። ኣብ ጸግዒ እቲ ልዑል ይሓድር፣ ኣብ ጽላል እግዚኣብሔር ይነብር። ጸግዐይን ዕርደይን የሱስ እዩ፣ እከይ ዘበለ ኣይረኽበንን እዩ። ብዘይ ምቁራጽ ብዘይ ምሕላል ተቐቢኤ ንዑ ከኽብር፣ ከይተሓለልኩ ከይረብረብኩ ከምልኸካ ደልየ ኣለኹ። ብዘይ ምቁራጽ ብዘይ ምሕላል ተቐቢኤ ንዑ ከኽብር፣ ከይተሓለልኩ ከየብኮርኩ ከኽብረካ ፈትየ ኣለኹ፣ ከኽብረካ ደልየ ኣለኹ፣ ከኽብረካ ፈትየ ኣለኹ። ብርቱዕ ባህጊ ኣብ ልበይ ሓዲሩ፣ ብርቱዕ ባህጊ ኣብ ልበይ ሓዲሩ፣ ከምልኸካ ወፂአ ኣብ በረኽቲ፣ ጎይታ እንዲኻ፣ ጎይታ እሙን ዓርኪ። ብርቱዕ ባህጊ ኣብ ልበይ ሓዲሩ፣ ብርቱዕ ባህጊ ኣብ ልበይ ሓዲሩ፣ ከምልኸካ። ወፂአ ኣብ በረኽቲ ጎይታ እንዲኻ፣ ጎይታ እሙን ዓርኪ በርቱዕ ባህጊ፣ ኣብ ልበይ ሓዲሩ ብርቱዕ ባህጊ፣ ኣብ ልበይ ሓዲሩ ከኽብረካ። ወፂአ ኣብ በረኽቲ ጎይታ እንዲኻ፣ ጎይታ እሙን ዓርኪ፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም በርቱዕ ባህጊ፣ ኣብ ልበይ ሓዲሩ ብርቱዕ ባህጊ፣ ኣብ ልበይ ሓዲሩ ከኽብረካ። ወፂአ ኣብ በረኽቲ ጎይታ እንዲኻ፣ ጎይታ እሙን ዓርኪ በርቱዕ ባህጊ፣ ኣብ ልበይ ሓዲሩ ብርቱዕ ባህጊ፣ ኣብ ልበይ ሓዲሩ ከኽብረካ። ወፂአ ኣብ በረኽቲ ጎይታ እንዲኻ፣ ጎይታ እሙን ዓርኪ፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም፣ ኣኻ ኣብ ቤትካ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም፣ ኣኻ ኣብ ቤትካ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም፣ ኣኻ ብዘይካኻ፣ ኣኻ መን ገይርዎ፣ ኣኻ ድኹም ፍጥረት፣ ኣኻ ሰብ ጌርካዮ፣ ኣኻ ብዘይካኻ፣ ኣኻ መን ገይርዎ፣ ኣኻ ድኹም ፍጥረት፣ ኣኻ ሰብ ጌርካዮ። ሕጉስ ኢለ፣ ኣሃ፣ ሕጉስ ኢለ፣ ሕጉስ ኢለ፣ ብየሱስ ሕጉስ ኢለ፣ ሕጉስ ኢለ፣ ነፍሰይ ሕጉስ ኢለ፣ ሕጉስ ኢለ፣ ብየሱስ ሕጉስ ኢለ፣ ሕጉስ ኢለ፣ ሕጉስ ኢለ፣ ሕጉስ ኢለ፣ ብየሱስ ሕጉስ ኢለ። ሃሌሉያ። እስኪ ኣምልኾ፣ ሃሌሉያ፣ ይግብኦ። ኣሜን። ኣብ ዓለም ከማን፣ ሃሌሉያ፣ ሳዕሲዕና፣ ሃሌሉያ፣ ንዓለም ከማን ክብርና ደርቢና፣ ሃሌሉያ። ንጎይታ ደኣኸ፣ ሃሌሉያ፣ ንጎይታ ደኣኸ፣ ሃሌሉያ። ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም፣ ኣኻ ኣብ ቤትካ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም ብርቱዕ ባህጊ ኣብ ልበይ ሓዲሩ፣ ብርቱዕ ባህጊ ኣብ ልበይ ሓዲሩ ከኽብረካ። ኮይነ ኣብ በረኽቲ ጎይታ እንዲኻ፣ ጎይታ እሙን ዓርኪ ብርቱዕ ባህጊ ኣብ ልበይ ሓዲሩ፣ ብርቱዕ ባህጊ ኣብ ልበይ ሓዲሩ ከኽብረካ። ወፂአ ኣብ በረኽቲ ጎይታ እንዲኻ፣ ጎይታ እሙን ዓርኪ፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ዓለም፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ፣ ኣኻ ምሳኻ፣ ኣኻ ንዘለኣለም፣ ኣኻ መሪፀዮ፣ ኣኻ ካብ ናይ ሃሌሉያ። ኣኻ፣ ኣኻ ምሕረት ዝበዝሓሉ፣ ዝተዓደለ፣ መን ኣሎ ኸማይ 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 ዝተዓደለ። ኣኻ፣ ኣኻ፣ ምሕረት ዝበዝሓሉ፣ ኣኻ፣ ኣኻ፣ ጸጋ ዝተቐበለ፣ ኣኻ፣ ኣኻ፣ ምሕረት ዝበዝሓሉ፣ ኣኻ፣ ኣኻ፣ ጸጋ ተቐበለ። ኣብ ቅድሜኻ ክቐርብ ሞገስ ዝረኸበ፣ መን ኣሎ ኸማይ ዝተዓደለ፣ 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 መን ኣሎ ኸማይ ዝተዓደለ። ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኦሆ ክብሪ፣ ኦሆ ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኦሆ ግርማ፣ ኦሆ ግርማ፣ ናይ የሱሰይ ክብሪ፣ ናይ የሱሰይ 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 ግርማ፣ ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኦሆ ክብሪ፣ ኦሆ ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኦሆ ግርማ፣ ኦሆ ግርማ፣ ናይ የሱሰይ ክብሪ፣ ናይ የሱሰይ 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 ግርማ። ኣኻ፣ ኣኻ፣ ምሕረት ዝበዝሓሉ፣ ኣኻ፣ ኣኻ፣ ጸጋ ዝተቐበለ፣ ኣኻ፣ ኣኻ፣ ምሕረት ዝበዝሓሉ፣ ኣኻ፣ ኣኻ፣ ክብሪ ተቐበለ። ኣብ ቅድሜኻ ክቐርብ ሞገስ ዝረኸበ፣ መን ኣሎ ኸማይ ዝተዓደለ፣ መን ኣሎ ኸማይ ዝተዓደለ፣ መን ኣሎ ኸማይ ዝተዓደለ፣ መን ኣሎ ኸማይ ዝተዓደለ። ርኢኻዮ ዘይምኖ ዘይምኖ ክብሪ፣ ኦሆ ክብሪ፣ ኦሆ ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኦሆ ግርማ፣ ኦሆ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ ፍትወይ ክብሪ፣ ናይ ፍትወይ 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 ግርማ፣ ናይ ፍትወይ ክብሪ፣ ግርማ፣ ክብሪ፣ ግርማ፣ ክብሪ፣ ግርማ፣ ክብሪ፣ ግርማ፣ ናይ ፍትወይ ክብሪ፣ ናይ ፍትወይ ግርማ፣ ናይ ፍትወይ፣ ናይ ፍትወይ ግርማ፣ ናይ የሱሰይ ክብሪ፣ ናይ የሱሰይ፣ ናይ ፍትወይ፣ ናይ የሱሰይ፣ ናይ ፍትወይ፣ ናይ ፍትወይ ግርማ፣ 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 ክብሪ፣ ክብሪ፣ ገና ጭብጨባ፣ ኣሜን። ይግብኦ ስለ ዝኾነ፣ ኣሜን። ሃሌሉያ። ነዚ እግዚኣብሔር እዚ ገና ተፈቲሕኩም ከተምልኽዎ ይግባእ እዩ፣ ኣሜን። ሓደ ሓደ ግዜ ሓደ ነገር ዝገርመኒ ነገር ኣሎ፣ ሃሌሉያ። ኣብ ዓለም ከለናስ፣ ሃሌሉያ፣ I don't know፣ ናይት ክለብ ክትከዱ ከለኹም፣ ንኣሽቱ ኢኹም ዘለኹም፣ እንድዒ ዘይከድኩም እውን ክትህልዉ ትኽእሉ። ወይ ድማ ገለ ጓይላ ኣሎ፣ መርዓ ኣሎ ክበሃል ከሎ፣ ንኽትሕጎስ ኢልካ ክሳዕ ክንደይ ርእስኻ ደርቢኻ ትስዕስዕ። ጀስት በቃ ንምንታይ ተልካ ወላ ሓንቲ ነገር የለን ንኽትሕጎስ፣ ምሽ? ንእግዚኣብሔር ከደኣ ብኸምኡ ሓጎስ ኣብ ውሽጥና ዘፍሰሰ ኣምላኽ ከመይ ክንፍትሓሉ ይግባእ። ኣሜን። ኣብ ቤት ኣምላኽ መጺና ፕሮቶኮል ኣይንሕሉን ኢና። ኣሜን። ኣብ ቤት ኣምላኽ መጺና ከምዚ ኩርዕርዕ ኣይንብልን ኢና። ሃሌሉያ። ዳዊት ኣብ ቅድሚ እግዚኣብሔር ምስ ኮነ፣ ሃሌሉያ፣ ርእሱ እዩ ደርብዩ። ኣሜን። ናይ ብሓቂ ዳስዋያ ሚካል ንዒቓቶ። ሃሌሉያ። ንምንታይ ተልኩም? ክብረቱ ስለ ዝደርበየ። ሃሌሉያ። ስለዚ ሃሌሉያ፣ ኣብ ቅድሚ ኣምላኽ ክንመጽእ ከለና፣ ሃሌሉያ፣ ንእግዚኣብሔር ከነምልኽ ከለና፣ ሃሌሉያ፣ ፕሮቶኮል ኣይንሓሉ። ኣሜን። ብሓቂ እየ ዝብለኩም ዘለኹ። ነቲ ኣብ ጎንኹም ዘሎ ኣይትጠምትዎ። ሃሌሉያ። ሃሌሉያ። ኣሜን። ኣብ ቤት ኣምላኽ ፕሮቶኮል ኣይሕሎን እዩ። ሃሌሉያ። ኣብ ቤት ኣምላኽ ኢኻ ተፈቲሕካ ተምልኽ። ሃሌሉያ። ምኽንያቱ፣ ሃሌሉያ፣ ሓጎሱ ኣብ ውሽጥና ስለ ዘፍሰሰ። ሃሌሉያ። ሃሌሉያ። ኣሜን። ሃሌሉያ። ብገንዘብ ክንረኽቦ ዘይንኽእል፣ ሃሌሉያ፣ ብገለ ነገር ክንዕድጎ ዘይንኽእል፣ ሃሌሉያ፣ ክቡር ነገር ስለ ዝሃበና ብኸምኡ፣ ሃሌሉያ። ስለዚ ኣብ ቤት ኣምላኽ ክትመጹ ከለኹም፣ ሃሌሉያ፣ ክብረትኩም ሰንዲኹም። ኣሜን። ሃሌሉያ። ሃሌሉያ። ስለ ዝግብኦ። ኣሜን። ርኢኻዮ ዘይምኖ ክብሪ። ዘይምኖ ክብሪ። ኦ ክብሪ። ኦ ክብሪ። ርኢኻዮ ዘይምኖ ግርማ። ዘይምኖ ግርማ። ኦ ግርማ። ኦ ግርማ። ናይ የሱሰይ ክብሪ፣ ናይ የሱሰይ ግርማ፣ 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 ናይ የሱሰይ ክብሪ፣ ናይ የሱሰይ ግርማ። ሃሌሉያ። ኣኻ ምሳኻ ንዘለኣለም መሪጸዮ ካብ ናይ ዓለም ምሳኻ ንዘለኣለም መሪጸዮ ካብ ናይ ኣታ ንዓለም እኳ ሳዕሲዕኩም ምሳኻ ንዘለኣለም መሪጸዮ ካብ ናይ ዓለም ኣኻ ምሳኻ ኣኻ ንዘለኣለም ኣኻ መሪጸዮ ኣኻ ካብ ናይ ዓለም ኣኻ ኣብ ቤትካ ኣኻ ንዘለኣለም ኣኻ መሪጸዮ ኣኻ ካብ ናይ ዓለም ኣኻ ምሳኻ ኣኻ ንዘለኣለም ኣኻ መሪጸዮ ኣኻ ካብ ናይ ዓለም ኣኻ ምሳኻ ኣኻ ንዘለኣለም ኣኻ መሪጸዮ ኣኻ ካብ ናይ ዓለም ርኢኻዮ ዘይምኖ ክብሪ ዘይምኖ ክብሪ ኦ ክብሪ ኦ ክብሪ ርኢኻዮ ዘይምኖ ግርማ ዘይምኖ ግርማ ኦ ግርማ ኦ ግርማ ናይ የሱሰይ ክብሪ ናይ የሱሰይ ግርማ ናይ የሱሰይ ክብሪ ናይ የሱሰይ ግርማ ናይ የሱሰይ ክብሪ ናይ የሱሰይ ግርማ ናይ የሱሰይ ናይ የሱሰይ ግርማ ናይ ፍትወይ ክብሪ ናይ ፍትወይ ግርማ ናይ ፍትወይ ክብሪ ናይ ፍትወይ ግርማ ኣሃ ምሳኻ ኣኻ ንዘለኣለም ኣኻ መሪጸዮ ኣኻ ካብ ናይ ዓለም ኣኻ ትቤትካ ኣኻ ንዘለኣለም ኣኻ መሪጸዮ ኣኻ ካብ ናይ ዓለም ኣኻ ምሳኻ ኣኻ ንዘለኣለም ኣኻ መሪጸዮ ኣኻ ካብ ናይ ዓለም ርኢኻዮ ዘይምኖ ክብሪ ዘይምኖ ግርማ። ኦሆ ግርማ። ኦሆ ግርማ። ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ፍትወይ ክብሪ፣ ናይ ፍትወይ ግርማ፣ ናይ ኢየሱሰይ፣ ናይ ፍትወይ፣ ናይ ኢየሱሰይ፣ ናይ ፍትወይ። ሃሌሉያ። እስኪ ብዕልልታ፣ ብጭብጨባ፣ ሃሌሉያ፣ ሃሌሉያ። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። እንኳዕ ብደሓን ናብ ቤት እግዚኣብሔር ብሰላም መጻኹም። ስለ ምድርና፣ ስለ ኤርትራ ሓቢርና ክንጽሊ ኢና። ሃሌሉያ። እግዚኣብሔር ንውግዕ ክሳዕ ወሰን ምድሪ መወዳእታ ዝገብረሉ ኣምላኽ እዩ ዘለና። የሱስ ክርስቶስ ስም እግዚኣብሔር ነዛ ናይ ተስፋ ምድሪ ክትዝክራ፣ ብሽም የሱስ ኩሉ ደሓን ክትገብር እግዚኣብሔር። ንምጽንናዕ ክትገብራ እዛ ምድሪ እዚኣ ንጽሊ ኣለና እግዚኣብሔር። ንምጽንናዕ ብዙሓት ናይ እግዚኣብሔር ቃል ከምዚ ኢሉ፣ በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ ነቶም ኣብ ጸበባ ዘለዉ ዘበሉ ኩላቶም ክነጸናንዕ ምእንቲ ክከኣለናስ ብጸበባ ዘበለ ዘጸናንዓና ንሱ እዩ። ከምቲ ስቓይ ክርስቶስ ኣባና ዝዓዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕና ይዓዝዝ እዩ ኢሉ። ሃሌሉያ። ስለዚ ከም መጠን መከራ እግዚኣብሔር ናይዛ ምድርና እዚኣ፣ ከምኡ ድማ ንኻልኦት ንምጽንናዕ እንኽእለሉ ክኸውን ንጽሊ ኣለና። ጎይታ ብየሱስ ክርስቶስ ስም እቲ እህህታ፣ እቲ ኣውያት ኩሉ እግዚኣብሔር ንብዙሕ እልልታ፣ ንብዙሕ ሰሓቕ፣ ንብዙሕ ደስታ ስለ ትገብሮ ነመስግነካ ኣለና። እግዚኣብሔር ነቲ ዝጸለናዮ ከሎ ገና ከይኮነ ከሎ እግዚኣብሔር ንስኻ ከም እትገብሮ ኣሚንና እግዚኣብሔር ሎሚ ነመስግነካ ኣለና። ኣብ ቅድሜኻ ንቐርቦ፣ ኣብ ቅድሜኻ ንቃትቶ ኩሉ መልሲ ኣለዎ እግዚኣብሔር። ንምድርና ደሓን ክትገብራ ምዃንካ ንኣምን ኢና። ጎይታ ሎሚ ግና፣ ሎሚ ወላ ሓደ ዝረአ ነገር ዘየሎ እናሃለወ ጎይታ ነመስግነካ ኣለና፣ ንባርኸካ ኣለና። እግዚኣብሔር መናእሰያትካ፣ ኣዋልድካን ኣወዳትካን ኩሎም ብደሓን ክኣትዉን ክወጹን ስለ ዝኾኑ ነመስግነካ ኣለና። እልልታ ስለ ዝኸውን ነመስግነካ ኣለና። ውግእን ወረ ውግእን ስለ ዝጠፍእ ነመስግነካ ኣለና። ወለዲ ውሉዶም ሓቒፎም ዝነብሩሉ ዘመን ስለ ዝኸውን ነመስግነካ ኣለና። እግዚኣብሔር ውሉድ ምስ ኣቦኡ፣ ኣደ ድማ ምስ ውሉዳ ኮይኖም ዝነብሩሉ ግዜ ስለ ዝገበርካ ነመስግነካ ኣለና። ስለ ኩሉ እግዚኣብሔር ንስኻ ተመስገን። ብየሱስ ስም ኣሜን። ደጊመ እንኳዕ ብደሓን መጻኹም። ከመይ ቀኒኹም? የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ናይ ሎሚ ብዛዕባ ዘለና መደብና መተንባህታ ክነግረኩም። ኣብ ነፍሲ ወከፍ ሶኒ ሶኒ ናይ ጸሎት ግዜ ናይ መናእሰያት ኣሎ። ቅድሚ ከምኡ ምባለይ እዛ ናይ ምሸት ካብ ሰዓት 5 ስጋዕ ሰዓት 7 ሰንበት ሰንበት ዘላ መደብ ብፍሉይ ንመንእሰያት ዝተዳለወት እያ። ስለዚ ነፍሲ ወከፍ መንእሰይ ዘበለ ክሳተፍ ቤተ ክርስቲያን ትዕድም። ንሕና እውን ከም መንእሰያት ኩላህና ኸኣ ንዕድም ማለት እዩ። ክብሪ ንእግዚኣብሔር ይኹን። ምኽንያቱ መንእሰይ ብዙሕ ግዜ ከጠዓዕም ዝኽእልን ፍሌክሲብል ክኸውን ዝኽእልን ኢልና ኩላህና ንኣምኖን ንፈልጦን ስለ ዝኾነ፣ ግዜና ኣብዚ ንግበር። ንሳተፍ ድማ ኸኣ ነገልግል፣ ንኽንገልገል ጥራይ ዘይኮነ፣ እቶም ክነገልግል ልቢ ዘለና እውን ንኽነገልግል ኮይንና ንምጻእ። ስለዚ መደባት ናይ ቤተ ክርስቲያን ከኣ ሶኒ ሶኒ ካብ ሰዓት 7 ስጋብ ሰዓት 10 ናይ ጸሎትን ናይ ቃል ግዜን ናይ መንእሰያት መደብ ኣሎ። ኩሉ ብመንእሰያት እዩ ዝካየድ። ተገልገልትን ኣገልገልትን ኩሎም መንእሰያት እዮም። ኣጆኹም ሽማግለ የለውን። ስለዚ ተፈቲሕኩም ምጹ። መደብ ከኣ ፕላን ከኣ ንግበር። ካልእ ሶኒ፣ ሶሉስ፣ ሓሙስ ካብ ሰዓት 8 ስጋዕ ሰዓት 10 ናይ ምሸት ብዙም ዝመሓላለፍ ናይ ጸሎትን ናይ ቃልን ግዜ ኣሎ። ሶኒ፣ ሶሉስ፣ ሓሙስ ማለት እዩ። ስለዚ ኣብዚ እውን ንሳተፍ፣ ግዜ ዘለና ሰባት ግዜና ማኔጅ ጌርና ንጠቀመሉ። ረቡዕ እውን ናይ ወንጌል ግዜ ኣሎ። ስለ ወንጌል ዝጽልዩ፣ ከምኡ ናይ ቃል ግዜ፣ ናይ ጸሎት ግዜ፣ ስለ ኣብዛ ምድሪ እዚኣ ጎይታ ብዙሕ ምድሓን ንኽገብር ዝጽልዩ የሕዋት ኣለዉ። ብወንጌል ክተገልግሉን ክትግልገሉን ከኣ ልቢ ዘለኩም ሰባት ከኣ መደብ ጌርኩም ኣብኡ ክትካፈሉ ከኣ ንዕድመኩም። ዓርቢ ከምኡ ናይ መንእሰያት ያንግ ኣዳልትስ፣ እዞም ብሩኻት በዚ ደለዉ ሰራዊት፣ ብጣዕሚ እየ ተባሪኸ ኣነ ብኣመሶምን ምስ ረኣኹ። እምበር ዶ ኣነ መንእሰይ እየ ኢለ ንርእሰይ ሓቲተያ እየ። ብጣዕሚ ብዙሕ ምንቕቃሕ እግዚኣብሔር ድገብረሎም ደለዉ መናእሰያት እዮም። ብጣዕሚ ደስ ድብል። ስለዚ ዓርቢ ዓርቢ ብእንግሊሽ ምስኦም መንእሰያት እዚኦም ክትጽልዩ፣ ክትሓብሩ፣ ክትግልገሉን ክተገልግሉን ትደልዩ ክፉት እዩ እቲ ደገ። ካብ ሰዓት 6:30 ጀሚሩ ማለት እዩ ናይ ምሸት ዓርቢ። ቀዳም ናይ ጸሎት ግዜ ከምቲ ኩሉ ግዜ ንነገሮ መተንባህታ ካብ 5 ስጋዕ 8 ናይ ቃል ግዜን ናይ ጸሎት ግዜን ኣለና። ሰንበት ድማ ኸኣ ከምዚ ድበለ ግዜ ንግሆ ካብ ሰዓት 9 ጀሚሩ ስጋዕ 11፣ ቀዳማይ እብረ፣ ካልኣይ እብረ ድማ ካብ 11:30 ስጋዕ 1:30 ኣሎ። ሳልሳይ እብረ ድማ ከምዚኣ ናይ መንእሰያት ካብ ሰዓት 5 ስጋዕ ሰዓት 7 ኣላ። ክብሪ ንጎይታ ይኹን። የሱስ ጎይታ እዩ። ስለዚ ዝቕጽል መደብና ምስ ፓስተር ዮናታን ሕሩይ ክኸውን እዩ። ካብ ከረን ጽዮን ቤተ ክርስቲያን ቶሮንቶ እዩ መጺና። ስለዚ ንዕኡን መንፈስ እግዚኣብሔርን ዘመድረኽ ንሓድግ ኢና። ስለዚ ከመይ ጌርና ኢና ንቕበሎ? Praise God. እግዚኣብሔር ሽሙ ይባረኽ። የቐንየለይ ሎሚ ምሳኻትኩም መንእሰይ ክኸውን ስለ ዝጸዋዕኩምኒ። And I feel like it. እግዚኣብሔር ሽሙ ይባረኽ። ዝገርም እዩ እቲ ናይ ግዜ ፐርስፐክቲቭ፣ ናይ ብሓቂ ዝገርም እዩ። Thank you። ናይ ብሓቂ I'm really enjoying my time. ሎሚ ምሳኻትኩም ክኸውን እግዚኣብሔር ነዚ ዕድል ስለ ዝሃበኒ ንጎይታ ኣዝየ የመስግኖ። And እዚ ናይ ግዜ ፐርስፐክቲቭ ናይ ብሓቂ ሓደ ሓደ ግዜ ይገርም፣ ሓደ ሓደ ግዜ it's quite tricky። ምክንያቱ ዘለኻዮ ኩነታት፣ ዘለኻዮ ኣረኣእያ ይውስኖ እዩ ንሓደ ነገር ከመይ ጌርካ ከም ትጥምቶን ከመይ ከም ትሪኦን። ኣነ ኣብ ሱዳን ዝነበርኩሉ ግዜ ከምዚ ፎርማል ዝኾነ ገለ ዓይነት ገለ ክገብር ኣይደልን። I just wanna feel free. Okay፣ ምስኻትኩም ከምዚ heart to heart፣ ልቢ ንልቢ ከዕልለኩም እየ ዝደሊ። Is that okay? ጽቡቕ ዶ? ወይስ ከምዚ በቃ ፕሪቸር ክኸውን? ምረጹ፣ እንታይ ምረጸኩም? ኣይ፣ ኣይ፣ ኣይ። ንገሩኒ ኣለኹም። ሕራይ፣ እግዚኣብሔር ሽሙ ይባረክ። ኦኬ። ሶሪ፣ ፋራ ስለ ዝኾንኩ ኣይኮነን። ካብቲ ኩሉ ዕዋኤም ኢለ ስለ ዝሓሰብኩ እዩ። ኦኬ፣ ኦኬ፣ እግዚኣብሔር ይመስገን። ኣነ ኣብ ሱዳን ኣብ ዘለኩሉ ግዜ ንዓይ ኣደ ክትርእየኒ ኢላ መጺኣ። ንዓይ ክትርእየኒ ኢላ ምስ መጸት ካብ ኢትዮጵያ፣ ኣብ ኢትዮጵያ ኣነ ተወሊደ ዓብየ። ክትርእየኒ ኢላ ምስ መጸት ናብ ሱዳን ጓል 39 ዓመት እያ ነይራ። ሕጂ ንዓይ ግን ዓባይ ሰበይቲ፣ ኣረጊት ሰበይቲ እየ ኮይነ ትረኣየኒ ነይራ ሽዑ። ሕጂ ኣነ ነቲ እሳ ሽዑ ዝነበራ ዕድመ ስለ ዝሓለፍክዎ ደቀይ ከመይ ከም ዝርእዩኒ ይርድኣኒ ማለት እዩ። ተረዲኩምና ሓሳበይ? ኦኬ፣ ንምንታይ እየ ዘልዕለልኩም ዘለኹ? ሕጂ ሓወይ ከምኡ ክጠቅስ ጸኒሑ ሓቀይ፣ እምበር ዶ ኣነ መንእሰይ ኢለስ ነፍሰይ ሓቲተያ ክብል ጸኒሑ ሓቀይ። It's a matter of a perspective. ነፍስኻ ከመይ ጌርካ ትርእያ፣ ከመይ ጌርካ ትጥምታ፣ ካበየናይ ኩርናዕ ኮይንካ ኢኻ ንነገራት ትጥምት፣ እሱ ይውስኖ እዩ። ኦኬ፣ ሓደ ነገር ግን ሓቂ እዩ። ቃል ኣምላኽ ኣብ ግዜ ንእስነትካ ይብል ዶ ኣይብልን እዩ? Yes፣ ኣብ ግዜ ንእስነትካ። That's a time, a point in time, a point in life። ኣብ ናይ ዕድመና ግዜስ ሓደ ፖይንት ማለት እዩ። ንእስነት ዝበሃል ግዜ ኣሎ። ሓደ ናይ ንእስነት ሲዝን ኣሎ ኣብ ህይወትና። ብዛዕባ እቲ ሲዝን ይዛረብ ዘሎ። ኣብ ግዜ ንእስነትካ ኢሉ ሽዑ ኢንስትራክሽን ይህበካ። That's an instruction። እቲ ኢንስትራክሽን እንታይ እዩ? ኣብ ግዜ ንእስነትካ ኢሉ ምስ እግዚኣብሔር ክህልወካ ዝግባእ ሪሌሽንሽፕ፣ ንኣምላኽ ከተገልግሎ ከም ዝግባእካ፣ መዓስ? ኣብ ግዜ ንእስነትካ ኢሉ ይዛረብ። ሕጂ እቲ ሪሊጅየስ ዝኾነ ሜንታሊቲ ወይ ከዓ ማይንድሴት እንታይ እዩ ዝብለካ? ተርክበሉ ኢኻ እዩ ዝብለካ። This is your time። ተሓጎስ፣ ውፃእ፣ እቶ፣ ከም ድላይካ ተሓጎስ፣ ፍንጥሕጥሕ ኢልካ ደስ ኢሉካ ነገራት ግበር ዝብል ሳጀስት ዝገብር ካብ ደገ እውን ይመጽእ እዩ። ካብቲ ናይ ዕድመ ዘይምብሳል እውን ናቹራሊ ኣብ ውሽጥኻ ከምኡ ይመጽእ እዩ። በዚ ምኽንያት እዚ እዩ ህይወትና ንእግዚኣብሔር ተገዚኡስ እግዚኣብሔር እንታይ ይብለኒ ኣሎ ኢልና ክንሓስብ ዝግባኣና። ክንጽበ የብልናን። ነቲ ናይ እግዚኣብሔር፣ እግዚኣብሔር ንዓና ዘዳለወ ብሉፕሪንት ኣብ ህይወትና ዳውንሎድ ንኽንገብሮ ሓደ ውሱን ዝኾነ ናይ ዕድመ እርጋን ወይ ከዓ ናይ ዕድመ ብዝሒ ክንጽበ የብልናን። ነቲ ሲዝን እግዚኣብሔር ኣምላኽ ንዓና ዘዳለዎ ዲዛይን ዝገበሮ ነገር ንዕኡ ኣብቲ እግዚኣብሔር ዝደለዮ ግዜ ንዕኡ ዳውንሎድ ክንገብሮ ክንክእል ኣለና። ኣሜን። እግዚኣብሔር ሽሙ ይባረኽ። ፕሬዝ ጋድ። እቲ ወደ መዝሙር ዝብል ኮንሰፕት ኤግዛክትሊ ንሱ ማለት እዩ። እግዚኣብሔር ይመስገን። ብዛዕባ ፐርስፐክቲቭ ኢና ሕጂ ብሓንሳብ ክንመሃር። ብዛዕባ ፐርስፐክቲቭ ኢና ክንመሃር፣ ምስ ወደ መዝሙርነት ብሓንሳብ እናዛመድና። ጎይታ የሱስ ክርስቶስ ገና ወዲ 12 ዓመት እንከሎ ናብ ኢየሩሳሌም ከይዱ፣ ኣብ ኢየሩሳሌም ድማ ምስቶም ካህናት፣ ምስቶም ዓበይቲ ጸሓፍቲ፣ መማህራን ምስኦም ኮይኑ ዲስካስ ይገብር ነይሩ። ሕጂ ንሱ he is the perfect human being፣ ካብ ሰማይ ዝመጸ። At the same time ድማ ኣብዚ ናትና ስጋ ውሽጢ ስለ ዝኣተወ ድማ ሙሉእ ሙሉእ ነቲ ኣብዚ ምድሪ ዘሎ ግኡዛዊ ወይ ከዓኒ ስጋዊ ወይ ከዓኒ እዚ ኣካላዊ ዝኾነ ነገር ድማ ኣብኡ ድማ ይነብር፣ ይደክም ነይሩ፣ ትኽስ ይብል ነይሩ። ካልእ ኩሉ ኣነ ንስኻትኩምን ዘለና ኒድ ኩሉ ነይርዎ እዩ። ይሓዝን ነይሩ፣ ይጉሂ ነይሩ። ኩሉ እቲ ኣባና ዘሎ ነገር ኩሉ ኣብኡስ ነይሩ እዩ። But at the same time ኣብቲ ናይ እግዚኣብሔር ሓሳብ እቱ ነይሩ። እግዚኣብሔር ሽሙ ይባረኽ። ገና ካብ ህፃንነቱ ጀሚሩ ኣብቲ ናይ ኣይሁዳውያን ማይንድሴት ወይ ከዓ በቲ ናቶም ኣመለኻኽታ ኣረኣእያ ሓደ ቆልዓ ወዲ 12 ዓመት ምስ ኮነ that's a turning point in life። ኣብ ህይወቱ ሓደ ተርኒንግ ፖይንት መጺኡ ኣሎ ማለት እዩ። መቐይሮ መጺኡ ኣሎ። ከም ወለዱ ሰብኣይ ንክኸውን፣ ከም ሰብኣይ ክቆጽርዎ ዝግባእ፣ ከም ሰብኣይ ክርእይዎ ዝግባእ ዕድመ እዩ። ንጓል ኣንስተይቲ ድማ ልከሙ፣ ሓንቲ ጓል ድማ ልከም፣ ጓል 12 ዓመት ክትከውን ከላ that's a turning point። ኣብ ግዜ ንእስነትካ ክብል ከሎ እቲ እግዚኣብሔር ንዓኻ፣ ንዓኺ ዝሓሰቦ ነገር ኤግዛክትሊ በቲ እሱ ዝሓሰቦ ግዜ ኣብኡ ክትኣቱ፣ ኣብኡ ክሊክ ክትገብር እግዚኣብሔር ይጽበየካ እዩ። God expects you to flow in his design, in his plan in your life። ኣብቲ እግዚኣብሔር ንዓኻትኩም ዘዳለዎ ልክዕ ከምቲ ዓሻራ ናይ ኣጻብዕትኹም ናይ ነፍሲ ወከፍና ዝተፈላለየ ዝኾነ ልክዕ ብኡ መጠን ድማ እግዚኣብሔር ነፍሲ ወከፍ for each and every one ዩኒክ ዝኾነ ዲዛይን እግዚኣብሔር ኣለዎ እዩ። God has a unique design for you። ኣሜን። ዩኒክ ዝኾነ ምስ ናይ ማንም ሰብ ዘይከይድ። So for that reason ነቲ ናይ እግዚኣብሔር ዲዛይን ክንሕዞ ክንጭብጦ ኣብቲ ናይ እግዚኣብሔር ነገር ፍሎው ክንገብር ጥራይ ክንሓስብ ዘለና እምበሪ ብኻልእ መገዲ ካልእ ጽልዋ ኣካላዊ ዝኾነ ጽልዋ ወይ ከዓ ኮንፈርሜሽን ኣብ ህይወትና ክመጽእ የብሉን። ምክንያቱ ነቲ ናይ እግዚኣብሔር ኦሪጂናል ዲዛይን ከባላሽዎ ይኽእል እዩ፣ ኣፌክት ክገብሮ ይኽእል እዩ፣ ኮንታሚኔትድ ክኸውን ይኽእል እዩ ናይ እግዚኣብሔር ነገር። ኣነ ንፓስተር ሙሴ ብጣዕሚ እየ ዝፈትዎ። ንዕኡ ክመስል ኢለ ተዝፍትን ግን ናይ እግዚኣብሔር ነገር እየ ኣነ ኮንታሚኔት ዝገብሮ፣ ዘባላሽዎ። ምክንያቱ ንፓስተር ሙሴ እግዚኣብሔር ዲዛይን ገይሩ ንዕኡ ዝሃቦ ናቱ እዩ፣ ንዓይ ኣይሰርሓለይን እዩ። ኮምፓተብል ኣይኮነን። እቲ እግዚኣብሔር ንዓኺ ዘዳለዎ ፍሉይ ዝኾነ ነገር ዋላ ደስ ይበለኒ እምበሪ ኣባይ ክመጽእ ከሎ it's not compatible። It's only compatible when it comes to me. ኣብ ህይወተይ ክመጽእ ከሎ፣ ኣነ ኣፕላይ ክገብሮ ከለኹ ጥራይ እዩ። It's okay. ንሓደ ሰብ ርኢኻ እቲ ኣብ ህይወቱ ዘሎ ዘቕንእ ነገር ክትሪኦ፣ በቲ ናይ እምነት ነገር፣ በቲ መንፈሳዊ ብልጫታት ንሓደ ሰብ ክትመስሎ ምፍታን፣ it's good. ግን ንሓደ ሰብ ኮፒ ክትገብሮ፣ ልክዕ ከምቲ እሱ ዝገብሮ ነገር ነገራት ምግባር ግን ኣይሰርሕን እዩ። ግዜኻ ኢኻ ተጥፍእ ዘለኻ። Don't waste your time. Stop and think. እዚ ናይ ንእስነት ግዜ በቲ እግዚኣብሔር ዝደለዮ ዓይነት መገድን በቲ ናይ እግዚኣብሔር ዲዛይን ብኸምኡ መገዲ ኢና ክንከዶ እግዚኣብሔር ዝጽበየና ንዓና። እግዚኣብሔር ሽሙ ይባረኽ። ኣሜን። እግዚኣብሔር ኣምላኽ ተመስገነ ይኹን። ግዜ ምእንቲ ርእሱ ኢሉ ይኸይድ እዩ፣ ይኸይድ እዩ። Time flies. Time flies. ነቲ እግዚኣብሔር ዝሃበኩም ግዜን ዘበንን ነቲ እሱ ዝሓሰቦ ነገር ኣብቲ እሱ ዝደለዮ ግዜ ኣዳፕት ምግባር፣ ምቕባል። ኣሜን፣ ኣሜን ዶ? እግዚኣብሔር ኣምላኽ ሽሙ ይባረኽ። እንታይ እዩ እግዚኣብሔር ንዓይ ዝሓሰበለይ ነገር እንታይ እዩ? What? እንታይ እዩ እግዚኣብሔር ንዓይ ዝሓሰበለይ? እግዚኣብሔር ናይ ኣልገፊፍ ኣምላኽ ኣይኮነን። ትፈልጥዎ ዲኹም? ኣብቶም ኣብ ሱዳን ዝነበርኩም ገለ ይርዳእኩም ኾነ ሓቂ። ኣልገፊፍ እንታይ ማለት እዩ? So ናይ ጀምዓት ዓይነት ስታይ ኣይኮነ እግዚኣብሔር ዘለዎ። Well, corporately function ንገብረሉ እግዚኣብሔር ዝጸዋዓና ነገር ኣሎ። As a church function ንገብር ኢና corporately። እሱ ማለት ግን ከምኡ በቃ ከምዚ ከም እንስሳ ብሓንሳብ ተኸብኪብና ብጀምዓ ክንከይድ ዘይኮነ፣ ንነፍሲ ወከፍና ድማ በብግልና እግዚኣብሔር ዩኒክ ዝኾነ ነገራት እግዚኣብሔር ኣብ ህይወትና ንዓና ዝሓሰበና ዲዛይን ዝገበሮ ነገር ኣሎ እዩ። It's up to each and every one of you to find out what the Lord has for you personally. It's your assignment. ናትካ፣ ናትኪ፣ ናታትኩም፣ ናተይ ኣሳይመንት እዩ። In fact የሕትት እዩ፣ የሕትት እዩ። We are accountable. We are accountable. እቲ እግዚኣብሔር ንነፍሲ ወከፍና ኢሉ እግዚኣብሔር ዩኒክሊ ዘዳለዎ ነገር፣ ዝሓንጸጾ ነገር ክንረኽቦ ኣለና። That's our assignment. That's why ምስ እግዚኣብሔር ፌሎሺፕ ክንገብር ዝግብኣና። That's why corporately ንእግዚኣብሔር ከነምልኾ ብሓንሳብ ክንደጋገፍ ዘለና፣ ሓደ ነቲ ሓደ። ኣብ ኢሳያስ 41 ፍቕዲ 6 እንታይ ይብል? እቲ ሓደ ድማ ንሓዉ ኣጆኻ በሎ ይብል። ስለዚ እቲ corporately ብሓንሳብ ንኸዶ ጉዕዞ ኣገዳስነት ኣለዎ እዩ፣ ብናቱ ዝኾነ ፐርስፔክቲቭ። ብግሊ ድማ እግዚኣብሔር ንነፍሲ ወከፍና ዝኸውን ነገር ድማ ስለ ዝደልየና ፐርሰናሊ ኣብዚ ብሓንሳብ corporately ንእግዚኣብሔር ከነምልኾ እግዚኣብሔር ይደሊ እዩ፣ ይጸምእ እዩ። At the same time ድማ ኣብ ገዛኻ በይንኻ ብብሕትኻ፣ ብብሕትኻ። In fact እሱ እቲ ኣብዚ እኳ somehow ሕጂ ሓብተይ ኢንካሬጅ ትገብረና ነይራ፣ ሓቂ ከነምልኽ no protocol ዝበሃል ነገር የለን። That's true. To the best of our ability እቲ ፕሮቶኮል ዝብል ነገር ከነልግሶ እዩ ዝግባእ። ንምንታይ? ንጎይታ ስለ ዝኾነ፣ ኣብ ሓደ ስታይ ፔጅ ስለ ዘለና፣ ንዕኡ ከነምልኾ ስለ ዝመጻና። ግን ካብኡ ድማ ዝያዳ ኣብ ውሻጠኻ በይንኻ ትከውን ከለኻ ድማ you're free። ንጎይታ ድማ ተምልኾ ከም ባህ ዝብለካ ጌርካ። እግዚኣብሔር ሽሙ ይባረኽ። ምስ እግዚኣብሔር ፐርሰናል ዝኾነ ሪሌሽንሺፕ፣ ናብቲ ፐርሰናል ሪሌሽንሺፕ ክንመጽእ ከለና ምስ እግዚኣብሔር፣ ሽዑ እግዚኣብሔር ዕድል ኢና ንህቦ ዘለና። That's when we're giving God the opportunity to speak to us. ሰለሞን በይኑ ንነብሱ ፈልዩ ኣብ ዝነበረሉ ግዜ እግዚኣብሔር ተዛሪብዎ። ክዛረቦ ከሎ he had an option, two options. እቲ ሓደ ኦፕሽን እቲ ናይ ገዛ ርእሱ ኣጀንዳ ሒዙ ክቐርብ ምኽኣለ ነይሩ። ሓቂ ህይወት ጸላእተይ ሃበኒ፣ ሓያል ንጉስ ግበረኒ፣ ሓያል ተዋጋኢ፣ ካብ ኣቦይ ዝበልጽ ሓያል ተዋጋኢ ግበረኒ ክብል ምኽኣለ ነይሩ። ሃብቲ ድማ ሃበኒ። ከምኡ ግን ኣይበለን። እቲ ካልኣይ ኦፕሽን ድማ እንታይ እዩ? ናይ እግዚኣብሔር ኣጀንዳ ምርካብ እዩ። And he did his assignment very well. እንታይ ኢሉ? እንታይ ኢሉ? ኣብቲ ናይ እግዚኣብሔር ኣጀንዳ ኣትዩ። ነዚ ስኻ ክመርሖ ዝሃብካኒ ህዝቢ ዝመርሓሉ ጥበብ ሃበኒ። He admitted he was weak. He wouldn't do it by himself. ብገዛ ርእሱ ክገብሮ ከም ዘይክእል ኣድሚት ገይሩ። I need your agenda. እቲ ናትካ ዲዛይን ሃበኒ፣ ጥበብ ሃበኒ። እግዚኣብሔር ሽሙ ይባረኽ። ሽዑ ኸ እግዚኣብሔር እንታይ ገይሩ? ኦኬ፣ ነቲ ናተይ ኣጀንዳ ስለ ዝሓተትካ፣ ሕጂ ኣነ ድማ ነቲ ከማኻ ዝኾነ ይኹን ሰብ፣ እቲ ካልእ ድማ፣ እቲ ካልእ ክህልወካ ዝግባእ ነገር ኩሉ ድማ ዓስቢ ገይረ ሂበካ ኣለኹ፣ ወሲኸልካ ኣለኹ ኢሉ እግዚኣብሔር ክህቦ ከሎ ንርኢ። እግዚኣብሔር ሽሙ ይባረኽ። እዚ ናተይ ናኻትኩምን ኣሳይመንት ናይ እግዚኣብሔር ዲዛይን ምርካብ እዩ። እግዚኣብሔር ሽሙ ይባረኽ። ጎይታ የሱስ ክርስቶስ ንደቀ መዛሙርቱ፣ ሓደ ካብ ደቀ መዛሙርቱ መጺኡ ጎይታ ኢልዎም። ዮሃንስ ነቶም ደቀ መዛሙርቱ ጸሎት ምሂርዎም ኣሎ። ንዓና ድማ ንስኻ መሃረና ኢልዎ። ሕጂ እቲ ሂውማን ማይንድ እንታይ እዩ ዝደሊ? ስትራክቸር ይደሊ እዩ። ሕጂ I think እዚ ወደ መዝሙር እንታይ እዩ ደልዩ ዘሎ? በቃ ሲምፕሊ ምንም ድኻም ዘይብሉ ኣብኡ ከሎ ሓደ ሲስተም፣ ናይ ጸሎት ሲስተም፣ ሓደ ጽሑፍ ዝኾነ፣ ሕንጹጽ ዝኾነ፣ ኤቭሪ ዴይ ብድድ ኢሉ፣ "ኣብ ሰማይ ትነብር ኣቦና ሽምካ ይቀደስ" ኢሉ በቃ ወዲኤ ማለት እዩ። I'm done። ጎይታ ግን ከምኡ ኣይኮነ ዝበሎ። He gave them instruction፣ ናይ ጸሎት ኣውትላይን ሂብዎም። ሪሊጅን ኣይኮነን ዝህቦም ዘሎ። He gave them life። ንስኻትኩም ግና ክትጽልዩ ከለኹም ኢሉ። ከምዚ ኢልኩም ጸልዩ ዘይኮነስ ክትጽልዩ ከለኹም፣ when you pray ኢሉ እንታይ ኢልዎም? ኣብ ሰማያት እትነብር ኣቦና። Address him as a father, a relationship, you and him። ኣብ ሰማያት እትነብር ኣቦና፣ ስምካ ይቀደስ። Worship, revere him, worship him, bow down before him, have a connection with him። ሽምካ ትቀደስ፣ መንግስትኻ ትምጻእ። እቲ ኪንግደም ዝብል ሓሳብ ጎይታ የሱስ ክርስቶስ ዝተዛረቦም ዝመሃሮም ነገር እንታይ እዩ? እቲ መንግስትኻ ትምጻእ፣ it makes you dig። እንታይ እዩ? What's the kingdom of God? እቲ ኣምፕሊፋይድ ባይብል እቲ ኪንግደም ዝብል እንታይ ይብሎ? ብሓጹር ገይሩ፣ the way God does things። In other words፣ ኣሰራርሓ ኣምላኽ ማለት እዩ። እግዚኣብሔር ከመይ ገይሩ ከም ዝሰርሕ። ሕጂ እቲ ኪንግደም ዝብል ነገር እንታይ እዩ? ሰማይ ኣብኡ ከሎ ከም ሕምባሻ ተቆሪሱ ናብዚ ክመጽእ ዘይኮነስ፣ እቲ ሲስተም፣ the kingdom of God። ክልተ ኪንግደምስ ኣሎ ኣብዚ ምድሪ፣ ሓቂ? እቲ ሓደ ኪንግደም እቲ ባቢሎንያን ኪንግደም ይበሃል፣ the dark kingdom። እቲ ካልኣይ ድማ the kingdom of heaven። ሕጂ እቲ ባቢሎን፣ እቲ ቀደም እታ ጥንቲ ዝነበረት ባቢሎን ፈሪሳ ተወዲኣ። It's no more, it's gone, it's obsolete, it's no more። ኣብዚ የለን። ኦኬ፣ ፈሪሱ እዩ። እቲ ሲስተም ግን ስቲል ኣሎ። The system still rules። ስቲል ኣብ መንግስታት፣ ኣብ ሃገራት፣ ኣብ ክፍለ ዓለማት እቲ ናይ ባቢሎንያን ሲስተም ስቲል ይሰርሕ እዩ ዘሎ። ስቲል ይሰርሕ እዩ ዘሎ። ሕጂ ጎይታ ዝብሎም ዘሎ ነገር እንታይ እዩ? ካብቲ በቲ ናይ ባቢሎን ሲስተም፣ በቲ ኣብዚ ምድሪ ዘሎ ሲስተም ወይ ከዓኒ ሕጊ ዘይኮነስ፣ መንግስትኻ ትምጻእ ኢልኩምሲ ነቲ ኣብ ሰማይ ዘሎ ሓሳብ ናይ እግዚኣብሔር እንታይ ግበርዎ? ዳውንሎድ ግበርዎ። That's the way, that's how we download the kingdom of God። ኣሜን። The way God does things, that's the system። ኣሰራርሓ ኣምላኽ እዩ። ነቲ ኣብ ህይወትካ ክኸውን ትደልዮ ናይ ኣምላኽ ነገር ኣብ ህይወትካ ዳውንሎድ ምግባር ማለት እዩ። The same principle፣ ልክዕ ኣብ ኮምፒውተር፣ ኣብ ኢንተርኔት ኣቲና ሓደ ሓደ ነገራት ንገብር። ኣነ ነዛ ላፕቶፕ ገዝኣ ከለኹ ግእዝ ኣይትፈልጥን እያ ነይራ። እቲ ፖቴንሻል ግን ኣለዋ፣ ነይርዋ ናይ ምቕባል። It's up to me። ኣብ ኢንተርኔት ኣትየ ነቲ ዘሎ ሲስተም፣ ነቲ ናይ ግእዝ ሶፍትዌር ዳውንሎድ ገይረ ኣብዚ ኣፕላይ ከም ዝኸውን ምግባር። The same principle, the kingdom of God። እቲ ሓንጎልካ፣ that's a hardware። መንግስትኻ ትምጻእ ክትብል ከለኻ እንታይ ኢኻ ትብል ዘለኻ? ኣብዚ ሃርድዌር እቲ ናይ ሰማይ ሶፍትዌር ናይ እግዚኣብሔር ንዓይ ዝሓሰቦ፣ እግዚኣብሔር ብፍሉይ God is an amazing designer. ኣሜን። እቲ ንዓይ ዘዳለኻዮ ብሉፕሪንት ሲ ኣብዚ ዳውንሎድ ግበሮ፣ ጸዓኖ ማለት እዩ። ሕጂ ኢንስቴድ ኦፍ በቲ ካልኦት ሰባት ብጽልዋ ይኹን ብኽፍኣት ኔጋቲቭሊ ይኹን ዋላ ፖዚቲቭሊ ኣብ ህይወትካ ዘምጽዎ ምድራዊ ዝኾነ ሓሳብ ንዕኡ እንታይ ትገብሮ? ተውፅኦ፣ ሪቡት ትገብሮ ነዚ። ኦኬ፣ ሽዑ ነቲ ሰማያዊ ዝኾነ ሓሳብ ኣብ ህይወትካ ዳውንሎድ ትገብሮ። ሽዑ ኣብዚ ምድሪ እዚ ከም ምንታይ ትሓስብ? ከምቲ እግዚኣብሔር ዝሓስቦ ንዓኻ ዝሓሰቦ ብኡ መገዲ ትኸይድ። ባይ ዘ ወይ ውሑዳት ሰባት እዮም ኣብቲ ናይ እግዚኣብሔር ሓሳብ። ክርስትያን ኮይኑ ሓደ ሰብ ብናይ ገዛ ርእሱ መገዲ ክኸይድ ይኽእል እዩ። ዘመኑ ሙሉእ ንእገለ ክመስል እንዳፈተነ ኣይሰርሓሉን፣ ይገድፎ። ንእገለ እስከ ክፍትን ይብል፣ ንእገለ ድማ ምምሳል ይፍትን። ገለገለ ሰባት ትፈልጡ ዲኹም? ሓደ ግዜ ሲ ብዙሓት ሰበኽቲ መጽሓፍ ቅዱስ ሒዞም ክድይቡ ከለውስ ከምታ ናይ ቢሊ ግራሃም ገይሮም ሒዞም ክድይቡ ጀሚሮም ናብ መድረኽ። ከምታ እሱ ዝሕዛ። ዋይ ናት ከምዚ ሒዘ ዘይደይብ ናብ መጽሓፍ ቅዱስ? What's the problem? ነቲ ናይ ቢሊ ግራሃም ቅብኣት ናባይ ኣየምፅኦን እዩ። ነቲ መጽሓፍ ቅዱስ ከም ቢሊ ግራሃም ገይረ ምሓዘይ። You getting it? ተረዲእኩም ንሓቀይ? ንሰባት ምምሳል ግዜኻ እዩ ዘጥፍኣልካ። You don't have to do that. Just be yourself. Download the kingdom of God into your life. እቲ ናይ እግዚኣብሔር ሲስተም ኣብ ውሽጥኻ ክኣቱ። ኣሜን። እሱ ክወርሰካ። ሓሳብ ኣምላኽ ኣብ ውሽጥኻ ክኣቱ። የስ፣ እግዚኣብሔር ዝጸውዖም ሰባት፣ እግዚኣብሔር ጸጋ ዝሃቦም ሰባት፣ እቲ ኣገልገልቲ ሃበ ይብለና ሓቀይ። እቲ ናይ ሓሙሽተ ናይ ኣገልግሎት ህያባት እሱ ንዓና ትሬን ክገብሩ እግዚኣብሔር ዝቐብኦም ሰባት ሓሙሽተ ኦፊሳት ኣለዋ። ነናተን ፋንክሽን ድማ ኣለወን። ነናተን ዝኾነ ጸጋታት ኣለዋ ኣብኡ ዝግለጽ። ግን ንዖም ፐርሰናሊ ንዕኦም ክንመስል፣ ፊዚካሊ ግን ኣይኮነን እግዚኣብሔር ጸዊዕና። ከምቲ ንሳቶም ዝዛረብዎ ዓይነት። ዌል፣ ሳምሃው ምጽልላው ክመጽእ ይኽእል እዩ። ንኣብነት ምስ ሓደ ሰብ ብዙሕ ግዜ ተሕልፍ ተኾይንካ ክመስል ኢልካ ዘይኮነስ እቲ ኢንፍሉወንስ ክመጽእ ይኽእል፣ ናቹራሊ ክመጽእ ይኽእል እዩ። ምክንያቱ እቲ ናይ ኣዘራርባ ናተይ እንታይ ዝበሃል ስታይል ሳምሃው ካብቲ ሕብረተሰብ፣ ካብ ወለደይ፣ ካብ ከባቢየ፣ ካብ ኣዕሩኽተይ ዝወሰድክዎ እዩ። ኣብ ጥልያን ነዊሕ ዓመት ዝተቐመጠ ሰብ ኢዱ እናበለ ይዛረብ፣ ሓቀይ? ከምኡ እናበለ ይዛረብ። ኣብ ስዊድን እንድሕር ተቐሚጥካ ድማ ኢድካ ከምዚ ጌርካ ትዛረብ፣ ኣይትንቀሳቐስን። ኣፍካ ጥራይ እዩ ዝንቀሳቐስ። ቁም ነገር ግን ሴም ቁም ነገር ትዛረብ። ሕጂ እቲ ዘለኻዮ ጽልዋ ከምጻልካ ይኽእል እዩ፣ ግን ኢንቴንሽናሊ ግን ንሓደ ሰብ ክትመስሎ ኢልካ ምፍታን ግን ግዜ ምቅጻል እዩ ዝኸውን። ግዜ ምቅጻል እዩ ዝኸውን። ኦኬ፣ ሓደ ሓደ ሓሳባት ክንርኢ ኢና። እግዚኣብሔር ኣምላኽ ተመስገነ ይኹን። ርእየት ናይ እግዚኣብሔር፣ ኦኬ፣ ኣረኣእያ ናይ እግዚኣብሔር። ኦኬ፣ እቲ ርእየት ወይ ከዓ ኣረኣእያ ወይ ወርልድ ቪው ካብ ምንታይ እዩ ዝመጽእ? መጀመርታ ደረጃ ካብ መጀመርታ ንረኽቦም ሰባት፣ ካብ ወለድና እዩ ዝመጽእ። ድሕሪኡ ካብቲ ኣብ ከባቢና ካብ ዘለዉ ሰባት እዩ፣ ካብቲ ሕብረተሰብ ይመጽእ። እቲ ሕብረተሰብ ዘለዎ፣ እቲ ኮመንሊ እቲ ሕብረተሰብ ዝሓስቦ ኣተሓሳስባታት ይጸልወና እዩ። ንሕና ሳምሃው ኣብቲ ናይ ህዝብና፣ ኣብቲ ናትና ሕብረተሰብ ስለ ዝዓበና፣ ናብቲ ከባቢ ስለ ዝነበርና፣ እቲ ኮመን ዝኾነ ኣተሓሳስባ ይጸልወና እዩ። That's our world view። ንነገራት ንርእየሉ፣ ንጥምተሉ ኣረኣእያ እቲ ሕብረተሰብና ሳጀስት ዝገብሮ እዩ። እቲ ዝረኣናዮ፣ እቲ ዝንጸባረቕ እዩ። እቲ ሪፍለክት ክኸውን ዝረኣናዮ ንሱ ይጸልወና። ድሕሪ ድማ ቤት ትምህርቲ ንኸይድ እሞኒ መማህራንና ድማ ጽልዋ ኣብ ህይወትና የምጽኡ፣ ጽልዋታት የምጽኡ። ሕጂ እዚ እታት እንታይ እዩ? እቲ ሂውመን ሌቨል ወርልድ ቪው እዩ። ሕጂ ገሊኡ ኒውትራል ኣሎ፣ ኒውትራል ዝኾነ ምንም ምሳ ናይ ኣምላኽ ነገር ዘይጋራጮ ኣሎ። ገሊኡ ግን ሓደገኛ ዝኾነ ጽልዋታት ኣሎ፣ ሓደገኛ ዝኾነ ወርልድ ቪው ኣሎ። ገለገሊኡ ሪሊጅየስ ይኸውን እሞኒ ስታግኔሽን የምጽእ ኣብ ህይወትና። ነቲ ናይ እግዚኣብሔር ነገር ንኸይትቕበል እንታይ ይገብረካ? ብሎክ ይገብረካ። It blocks you፣ ይሕዘካ፣ ንኸይትኸይድ ይገብረካ። It's a stumbling block፣ ናብ ቅድሚት ንኸይትኸይድ ይገብረካ። ስለዚ ነዚ እታት እንታይ ክትገብር ኣለካ? ምክንያቱ እቲ ጽልዋ ዘምጽእ እንተ ደኣ ኮይኑ፣ ምስቲ ናይ ኣምላኽ ነገር ዝጋጮ ነገር እንድሕር ኮይኑ፣ ምስ ሓሳብ ኣምላኽ ዝጻላእ እንተ ደኣ ኮይኑ፣ እንታይ ክትከውን ኣለካ? ሪቡት ክትገብሮ ክትክእል ኣለካ ነብስኻ። ኣሜን። እግዚኣብሔር ኣምላኽ ተመስገነ ይኹን። ክወፅእ ኣለዎ፣ ክወፅእ ኣለዎ። ብራብዓይ ደረጃ፣ ፖፑላር ኣይድያ፣ ኩሉ ሰብ ዝቕበሎ ኣይድያ። ስለዚ፣ እቲ መብዛሕትኡ ሰብሲ እንታይ እዩ ዝሓስብ ኢልካ እንታይ ትገብር? ክሪቲካሊ ኣይትሓስብን ኢኻ። ሕጂ ብፍላይ ኣብ ዘበን እዚ እቲ ክሪቲካል ቲንኪንግ ዝብል ነገር እናሃሰሰ፣ እናሃሰሰ፣ እናሃሰሰ ዝመፀሉ ግዜ እዩ። ሰባት በቲ ናይ ጀምዓ ኣእምሮ ዝሓስብሉ ዘበን እዩ። ከምኡ ክኸውን ኣነ ኣይደልን እየ። No. That's why Jesus was different. He was different. ኦ፣ እዚኣቶም ዳ ጸሓፍቲ ብዕድመ ይበልጹን እዮም ኣይበለን። እቲ እግዚኣብሔር ንዕኡ ዝሓሰበሉ፣ እቲ ንዕኡ ዲዛይን ዝገበረሉ ነገር ረኺብዎ። ሪመምበር፣ ጎይታ የሱስ ክርስቶስ ናብ ቤት መቕደስ ኣብ ናዝሬት ምስ ከደ፣ ከም ልማዱ ናብ ቤት መቕደስ ከደ ይብለና ቃል ኣምላኽ። ሪመምበር that story? እንታይ ኮይኑ ትዝክርዎ ዲኹም? እቲ ኣገልጋሊ እንታይ ሂብዎ? ነቲ መጽሓፍ ሂብዎ። ሓቀይ? ገሊጽዎ። ናይቲ ሽዑ መዓልቲ ንባብ እዩ። ትንቢት እዩ ነይሩ። እቲ ትንቢት ድማ ኤግዛክትሊ ብዛዕባኡ እዩ ዝዛረብ ነይሩ። ነቲ ቃል ኣንቢቡ ምስ ወደአ ሽዑ እንታይ ይብል ኣብ ቃል ኣምላኽ እንታይ ይብል? ጎይታ የሱስ ክርስቶስ እንታይ ገበረ ይብል? ነቲ መጽሓፍ ጠቕሊሉ ሂቡ ነቲ ኣገልጋሊ እንታይ ገበረ? ከይዱ፣ ኮፍ በለ ኣይብል እንድዩ? ሽዑ እንታይ ይብል? ናይ ኩሎም ኣዒንቲ ድማ፣ ኣብ ልዕሊኡ ነበራ። ሽዑ ኸ እንታይ ክብሎም ጀመረ ይብለና? ሪመምበር? ኣዘክሩኒ። Let's do this together. እንታይ ይብል? እዘን ቃላት እዚኣተን፣ ሎሚ ኣብ እዛንኩም ተፈጸማ። ሽዑ እንታይ ኮይሎም? ኣጣቂዖምሉ ዶ? ዋ፣ እንታይ ገይሮም? They were against him. They were against him. በቲ ናቶም መዐቀኒ ከምቲ እሱ ዝበሎ፣ እዘን ቃላት እዚአን ኣብ እዛንኩም ተፈጸማ ዝበሎ ነገር ኣይሓለፋን። ኤክስ። ኩሉ ሰብ ኤክስ ገይሩሉ። Do you know ኣበይ ከይዱ ኮፍ ከም ዝበለ? ኣብ ዝኾነ ሲናጎግ፣ ኣብ ዝኾነ ሲናጎግ ነቲ ዝመጽእ መሲሕ ኢሎም ሓደ ሪዘርቭድ ዝኾነ ሰድያ የቐምጡ እዮም። ኩሉ ግዜ ዝመጽእ ሓደ መሲሕ ኣሎ ዝብል ዘጠምቶም ፕሮፌቲክ ዝኾነ ሰድያ ኣሎ። ጎይታ የሱስ ክርስቶስ ነቲ መጽሓፍ ኣንቢቡ ናብቲ ሰድያ፣ እዚ ኣብ ታሪኽ ናይቲ ናይ ኣይሁዳውያን ኢኹም ትረኽብዎ። That's why ኣዒንቲ ኩላቶም ድማ ኣብኡ ዝነበረ። That's the reason እሱ ድማ እዘን ቃላት እዚኣተን ኣብ እዛንኩም ሎሚ ተፈጸማ ዝበለሉ ምኽንያት። ኮፍ ኢሉ እንታይ ኢሉ? "It's fulfilled. I am the one." ኣብቲ ዝዓበየሉ ከተማ ከይዱ እዩ ከምኡ ኢሉ። እንታይ ዝብል ዘሎ? He proclaimed ኣብቲ ናይ እግዚኣብሔር ዲዛይን ንዓይ ዝበሎ እቲ መሲያኒክ ጻውዒት ሕጂ ኣብኡ ኣትየ ኣለኹ እዩ ዝብሎም ዘሎ። ኣይቀበሉንን እዮም ዝኾኑ። ስለዚ ደሓን እስከ ኣምላኽ ክሳዕ ልቢ ዝህቦም ዝበርሃሎም ኣይበለን። ኣብቲ እግዚኣብሔር ንዕኡ ዝመደበሉ ቦታ ኮፍ ኢሉ። እግዚኣብሔር ኣምላኽ ሽሙ ይባረኽ። ኣሜን። Praise God. ሽዑ እንታይ ይብል? ደፊኦም ከጽድፍዎ ናብ ጫፍ ከተማ ወሰድዎ ይብለና። ሓቀይ? Then what happened? You remember? እንታይ ኮይኑ? ንምንታይ መስለኩም? ኣብቲ ናይ እግዚኣብሔር ሓሳብ እንድሕር ኣቲኻ ሰባት ደፊኦም ኣብ ድላዮም ቦታ የብጽሑኻ። They can't do anything in your life. ምንም ክገብሩ ኣይክእሉን እዮም። ንባዕሎም ተዛቢዖም ክወድቁ ተዘይኮይኑ፣ they will not, they will not, they will not succeed. ሽዑ እንታይ ይብል ቃል ኣምላኽ? ብማእከሎም፣ ሰንጢቑ ሓለፈ። እግዚኣብሔር ሽሙ ይባረኽ። እግዚኣብሔር ኣምላኽ ተመስገነ ይኹን። Praise God. He became invisible. ንዓቶም መጨበጢ ሲኢኖምሉ፣ ኣብ ማእከሎም ሰንጢቕዎም ሓሊፉ። እግዚኣብሔር ሽሙ ይባረኽ። እዚ ኣብቲ ሓሳብ ኣምላኽ ክትኣቱ ከለኻ ከምኡ እዩ ዝኸውን። Your life becomes divine. Divine sense ይህልዎ ህይወትካ። ካብቲ ኖርማል ዝኾነ ነገር፣ ካብቲ ሰባት፣ ኣእምሮ ናይ ሰባት ዝቕበሎ፣ ካብኡ ዝያዳ ጸብለል ዝበለ ነገር ኣብኡ ትኣቱ እሞኒ ብኡ ትመላለስ ጅምር፣ ብጸብለልታ ትመላለስ ጅምር። እግዚኣብሔር ሽሙ ይባረኽ። መንግስትኻ ትምጻእ፣ ፍቓድካ ድማ ከምቲ ኣብ ሰማይ ኣብ ምድሪ ድማ ትኹን። መን እዩ ኣብ ምድሪ ዘሎ? It's me። ኣነ ክጽሊ ከለኹ ከምቲ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ትኹን ክብል ከለኹ እንታይ ዝብል ዘለኹ? ጸዓነለይ ነቲ ንስኻ ብዛዕባይ ዝሓሰብካዮ ፍቓድካ፣ እቲ ናትካ ፍቓድ። ሰባት ዝረኣዩለይ ዝሓንጸጹለይ ኣይኮነን፣ ግን እቲ ንስኻ ዝሓንጸጽካለይ ጸዓነለይ ኣባይ። በቃ በቲ ንስኻ ዝጸዓንካለይ በቲ ናትካ ፍቓድ እየ ኣብዚ ምድሪ እዚ ክወጽእ ክኣቱ ዝደሊ። ኦኬ። ጸለውቲ ሰባት ድማ ጽልዋ ኣብ ህይወትና የምጽኡ እዮም። ሓቀይ? ጽልዋ ዘለዎም ሰባት፣ ፖፑላር ዝኾኑ ሰባት። ንኣብነት ኣብ ናይ መንእሰያት ህይወት ዓብዪ ጽልዋ ክህልዎም ዝኽእሉ ናይ ሆሊውድ ኣክትረስ፣ ኣክትረስስ፣ ሓቀይ? ኣከዳድንኦም ይኹን ኣዘራርብኦም ይኹን ዓቢ ጽልዋ ኣለዎም። ወይ ከዓኒ ትፈትዎ ሓደ ዓቢ ስታይ ዘለዎ ሰብ፣ ዝረአ ሰብ፣ ፓብሊክ ፊገር ዝኾነ ሰብ ድማ እቲ እሱ ዝዛረቦ ድማ ጽልዋ ኣብ ህይወትካ የምጽእ እዩ። ስለዚ ዋላ ኣምላኻዊ ዋላ እንተዘይኮነ እውን እቲ እሱ ዘለዎ ጽልዋ ኣብ ህይወትካ፣ ዘይኣምላኻዊ ጽልዋ ኣብ ህይወትካ ከምጽእ ይኽእል እዩ። ካልእ ኸ መራኸቢ ብዙሃን፣ እቲ ንሪኦ ነገር፣ እቲ ሶሻል ሚድያ ኣብኡ ዝመጽእ ነገር፣ ሰባት ዝዛረብዎ ነገር፣ ዝግበር ነገር እሱ ጽልዋ የምጽእ። ስለዚ በቲ ናይ እግዚኣብሔር ሓሳብ ዘይኮነስ በቲ ኣብ ሶሻል ሚድያ ዝንቀሳቐሱ ነገራት ብኡ ኮንፈርም ይኾኑ ሓሳባትካ። ሓሳብ ኣምላኽ ግን ኣይኮነን። It's not። ኔክስት ፔጅ ክንከይድ ኢና። ኦኬ፣ ኣረኣእያ ኣምላኽ። ሕጂ ከነንብቦ እደሊ። እግዚኣብሔር ኣምላኽ ሽሙ ይባረኽ። ኣብ ይረኣየኩም ዘሎ ኣብዚ? ኣብ ሮሜ 12 ፍቕዲ 2 ዘሎ ከንብቦ እየ። እንታይ ይብል? እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እንታይ ማለት እዩ? ነዛ ዓለም እዚኣ ናይ ምምሳል ሓደጋታት ስለ ዘሎ ኣሚንካ መንፈስካ ድሒኑ ኣሎ። መንፈስካ እቲ ሙት ዝነበረ መንፈስካ ተበራቢሩ ኣሎ። እንተ ሞትካ ናብ ሰማይ ኢኻ ትኸይድ። Yes, you have life, eternal life. But ኣብዚ ምድሪ እዚ ክሳዕ ዘለኻ ግን በቲ ጠዋይ ዝኾነ ኣብዚ ምድሪ ዘሎ ኣተሓሳስባ፣ ሜንታሊቲ፣ ማይንድሴት ብኡ ግን ትምራሕ ኣብዚ ምድሪ እዚ። And that's not God's will. ስለዚ ሃዋርያ ጳውሎስ እንታይ ይብል ኣሎ ኣብዚ? ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ፣ it's conditionally ማለት እዩ። ክትምርምሩስ ብምሕዳስ ሓሳብኩም ተለወጡ እምበር ይብል። ይጠልብ ድማ ኣሎ። ይጠልብ ኣሎ እምበር ነዛ ዓለም እዚኣ ኣይትምሰልዋ። ወይ ከዓ ነቲ ባቢሎኒያን ሲስተም፣ ነቲ ባቢሎኒክ ሲስተም ንዕኡ ኣይትምሰልዎ። ብኡ ኮንፈርምድ ኣይትኹኑ። እቲ ኮንፈርም ዝብል ቃል ናይ እንግሊዝ ሰፊሕ ሓሳብ ዘለዎ ነገር እዩ። ኣብዚ ኣይትምሰልዋ ጥራይ እዩ ዝብል። ጀስት ላይክነስ ወይ ከዓኒ ሲሚላሪቲ ዘርኢ ነገር እዩ። ናብቲ ዝቕጽል ከድና ክንርኢ ኢና። እቲ ኮንፈርም ዝብል ቃል፣ essential meaning of confirm። ቀዳማይ፣ to be similar to or to the same as something። ንሓደ ነገር ምምስሳል ወይ ከዓኒ ሓደ ምዃን። ብኻልኣይ፣ to obey or agree with something። ኦቢዲየንስ እውን ይጠልብ እዩ፣ እቲ ኮንፈርም ምዃን ማለት እዩ። እቲ ኣብቲ ሕብረተሰብ ዝኸይድ ነገር፣ ኣብቲ ፖፑላር ዝኾነ፣ ኣብቲ መዛኑኻ ዝሓስብዎ ሓሳብ፣ በቲ ናቶም ማእከላይ ዝኾነ፣ በቲ ፖፑላር ዝኾነ፣ በቲ ብዙሓት ሰባት እወ ዝበልዎ ብኡ ክትመላለስ ጅምር። It may not be God's will። እቲ ከምኡ ዓይነት ሓሳብ ነቲ እግዚኣብሔር ንዓኻ ዝሓሰቦ ሓሳብ ኮንታሚኔት ክገብሮ ዝኽእል ነገር እዩ። ሓደ ብልሹ ዝኾነ ኣፕል ኣብ ማእከል ጽቡቓት ኣፕል ምህላዉ እንታይ ይገብር? የባላሽዎ። ሓቀይ? ኣብ ማእከል ብዙሕ ብልሹዋት ኣፕላት ከ ሓደ ጥዑይ ኣፕል ተዝኣቱ ጥዑያት ምገብሮ ዶ? ኣይገብሮን እዩ። It does not። ኣይገብሮን እዩ። In fact, more chance ኣለዎ። ስለዚ ቃል ኣምላኽ እንታይ እዩ ዝብለና? እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብ ተለወጡ እምበር ነዛ ዓለም እዚኣ ኣይትምሰልዋ። ድሕሪኡ እንታይ ይብል? There are new Security rules፣ እዚ ከም ኣብነት እዩ፣ an example. And all airlines are required to conform ወይ ከዓኒ እንታይ ሽሙ፣ comply ክገብራ ኣለወን፣ ክስዕብኦ ኣለወን፣ ክትግብርኦ ኣለወን እዩ ዝብል ዘሎ። ስለዚ እቲ ባቢሎኒክ ሲስተም ኣብዚ ምድሪ እዚ ዘሎ somehow ዘይረአ ሲስተም ስለ ዝኾነ it demands you to comply with it. ንዕኡ ክትመስል comply ክትገብር፣ conform ክትገብር ምስኡ ይጠልብ ማለት እዩ። ኣይረአን እዩ። It's a system. ግን በቲ ፖፑላር ዝኾነ ሓሳብ ብሚድያ ብተፈላለየ ብመዛኑኻ በቶም ንስኻ ተኽብሮም ሰባት ብኡ ይመጽእ እሞኒ ካብ ሓሳብ ኣምላኽ ዘውፅኣካ ነገር ኮይኑ ይመጽእ። It's a Babylonic system, very dangerous. To do what other people do, to behave in a way that is accepted by most people, to give the same shape, outline, or contour to something, bring into harmony or accord, to be similar or identical. ናብ ዝቕጽል ብኣቲም ትግርኛ እውን ጽሒፈዮ ስለ ዘለኹ፣ ምምስሳል፣ ንሓደ ነገር ብገለ ወይ ብብዙሕ ኣገባብ ምምሳል፣ ምምስሳል፣ ንሓደ ነገር ምእዛዝ ወይ ምስምማዕ። You agree and you flow with it. ንኣብነት ሓድሽ ዝመጸ መምርሒ ስለ ዘሎ ኩለን መገዲ ኣየራት ሕግታተን ከመዓራርያ ኣለወን። It's a demand. ሕጊ እዩ፣ ካብ ዝለዓለ ኣመራርሓ ዝመጸ እዩ። ስለዚ they have to comply. ፈትዮም ድዩ ከይፈተዉ they have to comply. ካብ ላዕሊ ዝመጸ ስለ ዝኾነ ካልኦት ሰባት ከም ዝገብርዎ ጌርካ ወይ ከዓ ቀዲሕካ ምግባር፣ ምትግባር፣ ኣብ ሓደ ነገር ኣፕላይ ምግባር። እቲ ዝበዝሕ ሰብ ዝቕበሎ ኣገባብ ነገራት ምግባር ወይ ከዓ ንምቕዳሕ፣ ኮፒ ምግባር። ኮፒ ትገብር፣ ፔስት ትገብሮ ኣብ ህይወትካ። It's the same principle እኮ፣ ግን እቲ ፍልልይ እንታይ እዩ? ኣክንዲ ካብቲ ፖፑላር ዝኾነ ነገር ትወስዶ ኮፒ ጌርካ ፔስት ትገብሮ ህይወትካ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢልካስ እቲ ካበይ ኮፒ ትገብሮ? ካብ ላዕሊ ኮፒ ትገብሮ and then paste፣ ዳውንሎድ ትገብሮ ኣብ ህይወትካ ሓሳብ ኣምላኽ። ወደ መዝሙርነት ማለት actually እሱ ይባዕሉ እዩ። That's what discipleship is. ዲሳይፕል ምዃን ማለት ከምኡ ማለት እዩ። ተመሳሳሊ ቅርጺ ምሓዝ። ሽምዓ ምስ መኸኸ ኣብ ሓንቲ ኩባያ እንተ ደኣ ኣፍሲሰዮ፣ ምስ ደስከለ፣ ምስ ተረረ፣ ምስ ዝሓለ፣ ልክዕ ነታ ኩባያ መሲሉ ኮፍ ዝብል። ምሳይ ኣለኹም? ስለዚ ነዚ ናይ ንእስነትኩም ግዜ፣ ኦኬ፣ ነዚ ናይ ንእስነትኩም ግዜ ኣብቲ ናይ ባቢሎኒክ ሲስተም ኣይተፍስስዎ። Don't invest your time. Don't waste your time. Don't waste your time. Prophetically ሰንስ ክገብር እኽእል እየ ኣብ ህይወትኩም ዘሎ ሓደ ሓደ ነገራት በቲ እግዚኣብሔር ዝሃበኒ ጸጋ፣ በቲ እግዚኣብሔር ኣዒንተይ ዝኸፈተለይ ብመጠኑ ማለት እዩ። ብምሉእ ግን ንምርካብ ግን ናታትኩም ሓላፍነት እዩ። It's your responsibility. ኣሜን ዶ? እስከ ኣሜን ንበል። እግዚኣብሔር ሽሙ ይባረኽ። I can sense something is happening ኣብ ህይወትኩም ሓደ ነገር ክኸውን ከሎ I can sense it. Something is happening. ኣነ ዝብሎ ነገር I can sense the presence of God. ኣብዚ ቦታ እዚ እግዚኣብሔር ሽፍት የምጽእ ኣሎ ኣብ ህይወትኩም። ኣሜን። ገለ ሽፍት፣ something is happening in you. I can sense it. Bring into harmony or accord ዝብል፣ እቲ ሃርሞኒ ዝብል ነገር እንታይ እዩ? ብሓደ ፍሎ ክገብር ዝኽእል ነገር፣ ብሓደ ፍሎ ክገብር፣ ልክ ከምዚ ናይ ኦርኬስትራ ዝተፈላለየ ዓይነት ድምፅታት እዩ ዘሎ፣ ሓቀይ? ግን it's the same፣ ሓደ ዓይነት ቅኒት እዩ ዘለዎ። ዝተፈላለየ ድምፅታት እዩ፣ but ሓደ ቅኒት ስለ ዘለዎ ግን it flows together. ሕጂ ናትና ቅኒት ድማ እግዚኣብሔር ክኸውን ዝደልዮ እንታይ እዩ? በቲ ሰማያዊ ቅኒት ክኸውን እግዚኣብሔር ዝደሊ። ህይወትካ በቲ ናይ ምድራዊ ዝኾነ ቅኒት ኣይትቃንዮ። ናይ እግዚኣብሔር ቅኒት እዩ ክኸውን ዘለዎ። እግዚኣብሔር ኣምላኽ ሽሙ ይባረኽ። ልክዕ ወይ ማንታ ዝዓይነቱ ምዃን፣ ሓደ ዓይነት ትኸውን ማለት እዩ። ገለገለ ሰባት ኣጸቢቖም ስለ ዝመሳሰሉ፣ ሓደ ነቲ ሓደ ኮፒ ስለ ዝገብሮ፣ ኣብ ዝተፈላለዩ ቦታ ትረኽቦም። ንመን እዩ ዘዘክረኒ ሰብ እዚ? እወ፣ ንእከለ ትፈልጦ ዲኻ ትብሎ ከለ፣ እወ፣ ዓርከይ እዩ። He's copying him or they're copying each other. ብሓንሳብ ይመሳሰሉ ኣለዉ። ጽልዋታት ኣሎ ማለት እዩ። ኣሜን። You see, ኣብቲ ህልውና ኣምላኽ ግዜ ክተጥፍእ ከለኻ ሞር ንእግዚኣብሔር እናመሰልካ ትኸይድ። When you worship the Lord፣ ኣብ መገዲ ክትከይድ ከለኻ you just ልብኻ ኣምክኽ ተብሎ፣ በቃ ኣብቲ ህልውንኡ ትኣቱ፣ ጥፍእ ትብል። You just disappear in his presence። ኣሜን። ህልውንኡ ሽዑ ኣብ ህይወትካ ይዓዝዝ። ሕጂ ንስኻ ትንቀሳቐስ፣ እሱ ምሳኻ ይኸይድ። It's the glory. That's the kabod of God። እቲ ካቦድ፣ ካቦድ ማለት ከቢድ ማለት እዩ፣ ረዚን ማለት እዩ። ስለዚ እቲ ናይ እግዚኣብሔር ህልውና፣ እቲ ርዝነት ኣብቲ ንስኻ ዝኸድካዮ ኩሉ ምሳኻ ይኸይድ ማለት እዩ። ርዝነት ስቕ ኢሉ፣ ማንም ሰብ ስቕ ኢሉ ኣይደፍረካን እዩ። ንምንታይ መስለኩም? It's not because of you ኣይኮነን። እንታይ ደኣ? ናይ እግዚኣብሔር ሞገስ ኣብ ህይወትካ ስለ ዝህሉ እዩ። Yeah. It's the presence of God. It's the presence of God. እግዚኣብሔር ኣምላኽ ሽሙ ይባረኽ። ናብታ ትቕጽል ክንከይድ ኢና። ዓለማዊ ርእዮት ኣየተኣማምንን እዩ። It's not reliable. Absolutely not. ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ ኢሉ። ናይ ልብኹም ኣዒንቲ በሪሁ። ሕጂ በቲ ብስጋ ትርእይዎ ነገር ንነገራት ኮፒ ክትገብሩ ዘይኮነስ፣ በቲ ውሽጣዊ ኣዒንትኹም ንሱ ምስ ተኸፍተ፣ ነቲ እግዚኣብሔር ኣብ ቅዱሳን ዘለዎ ሃብቲ ርስቲ ክብሪ ትርእዩሉ፣ ኣብ ትርእዩሉ ደረጃ ክትበጽሑ ከለኹም ንሱ የተኣማምን እዩ። ምድራዊ ዝኾነ ነገር ግን ኣየተኣማምን እዩ። ክንደይ ዕንጨይቲ ኣብ ትርእዩ ኣለኹም እንተዝብለኩም፣ ብንዮ ሸነኽ ተሪኢኹሞ ክንደይ ትርእዩ ኣለኹም? ክንደይ ርኢኹም? ሰለስተ። በዚ ሸነኽ ከ ክንደይ ትርእዩ ኣለኹም? ኣርባዕተ። ግን ከምኡ ድዩ? Is that the reality? ኣይኮነን። It's mind boggling ስእሊ እዩ ዝብልዎ። ሓቂ mind boggling picture። እቲ ሰኣላይ ክስእል ከሎ፣ እንታይ ደኣ ኣሎ ገለ ኢልካስ፣ ከም ትጠራጠር ዝገብረካ ዓይነት ኣሰኣእላ እዩ ተሳኢሉ። It's a perspective። ስለዚ እቲ ምድራዊ ዝኾነ ፐርስፐክቲቭ ንነገራት ብትኽክል ከም ትሪኦ ኣይገብረካን እዩ። በቲ ዝረኣኻሉ ሸነኽ እዩ ኢኻ ትሪኦ። It may not be the reality፣ ትኽክለኛ ከይከውን ይኽእል እዩ። It's not reliable። በዚ ምኽንያት እዚ እዩ ናይ ልብና ኣዒንቲ ክበርህ ዘለዎ። ሃዋርያ ጳውሎስ እንታይ ይብል ኣሎ? ኩሉ ግዜ ይጽልየልኩም ኣለኹ፣ ናይ ልብኹም ኣዒንቲ ልብኹም ክበርህ ይብል ኣሎ። ኣዒንቲ ልብኹም ክበርህ። ንባዕልና ክንጽሊ ኣለና፣ ንኻልኦት ኣብ ጥቓና ዘለዉ ኣሕዋት ቤተ ክርስቲያንና ድማ ክንጽሊ ይግባኣና። ኣሜን። ናይ ልብና ኣዒንቲ ክበርህ። እግዚኣብሔር ሽሙ ይባረክ። ኤፌሶን 1 ካብ 17 ክሳብ 18። ሃዋርያ ጳውሎስ ንሰብ ቆሎሴ የጽሕፈሎም ከሎ እንታይ ኢሉ? ጻውዒቱ እንታይ ምዃኑ፣ እግዚኣብሔር ንምንታይ ከም ዝጸውዖ ምስ ተዛረበ፣ እዚ ኢሉ፣ እዚ ምስጢር ኮይኑ ንዘመናት ንወለዶታት ምስጢር ተሓቢኡ ዝነበረ እዩ። ንዓይ ግን መጋቢ ናይዚ ምስጢር እዚ ገይሩ እግዚኣብሔር ኣብ ማእከል ኣህዛብ ጸዊዑኒ ኣሎ ይብል። እዚ ምስጢር እዚ ድማ፣ ተሓቢኡ ዝነበረ ምስጢር ድማ፣ እቲ ናይ ክብሪ ተስፋ ዘለዎ ክርስቶስ ኣባኻትኩም ምዃኑ እዩ ይብል። I love this። እቲ ናይ ክብሪ ተስፋ ዘለዎ ክርስቶስ ኣባኻትኩም ምዃኑ እዩ። እግዚኣብሔር ሽሙ ይባረኽ። እንታይ ማለት እዩ? ብኻልእ ኣዘራርባ ኣብ ውሽጥኹም ምዃኑ እዩ ዝብል ዘሎ። እቲ ናይ ክብሪ ተስፋ ዘለዎ ክርስቶስ ኣብ ውሽጥኹም ምዃኑ እዩ። እቲ ኣባኻትኩም ዝብል ዘሎ ከምዚ ደጋዊ ዝኾነ ነገር ኣይኮነን። ከምዚ ከም ጁባ ትኽደኖ ኣይኮነን። ኣብ ውሽጥኻ ማለት እዩ። Inside of you። ሓደ ግዜ፣ ቀደም ዝሰማዕክዎ ምስክርነት እዩ። But it's a true story። እንታይ ኮይኑ? ሰብኣይን ሰበይትን እዮም። ገና ኣብ ጎይታ ሓደስቲ ከለዉ፣ በቃ ኣብ ፉሕ ዝብል ፍቕሪ ምስ ጎይታ ኣብ ዝነበሩሉ ግዜ ወፂኦም ይምስክሩ፣ ንሰባት ይጽልዩ። ሽዑ እግዚኣብሔር መስተንክር ዝኾነ ነገራት ብኦም ክገብር ጀሚሩ። መስተንክር ዝኾነ ነገር ክገብር ጀሚሩ። In fact፣ ኣብ ብዙሕ እዋናት፣ ኣብ ብዙሕ ኣጋጣሚታት፣ ከምዚ ዘየለ ክፍለ ኣካላት የብልኩምን ዝተባህሉ ሰባት፣ ከምዚ ኩሊት የብልካን ዝተባህሉ ሰባት ናብ ሓኪም ክኸዱ ከለዉ ኩሊት ኣብ ውሽጦም ይርከብ። ዝተቆርጸ ክፍለ ኣካል ይነውሕ፣ ይዓቢ። ከምኡ ዓይነት ተኣምራታዊ ዝኾነ ነገር ብኦም ክኸውን ጀሚሩ፣ እግዚኣብሔር ክገብር ጀሚሩ። ሽዑ ሰባት ሓቲቶሞም፣ "ከመይ ኢሉ እዩ እዚ ነገር ዝኾነልኩም? ንሕና ክንጽሊ ከለና ደኣ ከምኡ ዘይከውን?" ኢሎም ሓቲቶሞም። "ሲምፕል እምነት እዩ ዘለና" ኢሎም። "እቲ ንሕና ንኣምኖ፣ ንሕና ኢድና ኣርሚርና ክንጽሊ ከለና" ኢሉ እቲ ሰብኣይ፣ "እቲ ናይ ክብሪ ተስፋ ዘለዎ ክርስቶስ ኣባና ከም ዘለዎ ስለ ንኣምን፣ ኣነ ኢደይ ክዝርግሕ ከለኹ፣ እቲ ናይ ክብሪ ተስፋ ዘለዎ ክርስቶስ ኣብ ውሽጠይ ኮይኑ ኢዱ ከም ዝዝርግሕ እፈልጥ እየ። So it's not me. It's the hope of glory that is in me, which is Christ Jesus." ኣሜን። እግዚኣብሔር ሽሙ ይባረክ። ስለዚ በዚ ምኽንያት እዚ ኢና በቲ ናይ ልቢ ኣዒንቲ ምብራህ ክንመላለስ እግዚኣብሔር ዝደልየና፣ እቲ ናትና ፐርስፔክቲቭ ክልወጥ ስለ ዘለዎ እግዚኣብሔር ሽሙ ይባረክ። ሓድሽ ሰብ። ስለዚ ሓደ እኳ ብክርስቶስ እንተ ኣልዩ ንሱ ሓድሽ ፍጥረት እዩ። A new creation. A new creation። እዚ ከምዚ ኣብኡ ከሎ ቬግ ወይ ከዓኒ ኣብስትራክቲቭ ዝኾነ ነገር ኣይኮነን። ኣብስትራክቲቭ ዝኾነ ነገር ኣይኮነን። This is a reality። ስለዚ ሓደ እኳ ብክርስቶስ እንተ ኣልዩ፣ ብክርስቶስ እንተ ኣልዩ እንታይ ይብለና ኣሎ? ንሱ ሓድሽ ፍጥረት እዩ። እቲ ብሉይ እንታይ ኮይኑ ኣሎ? ሓሊፉ ኣሎ። እቲ ኣረጊት ሲስተም እንታይ ኮይኑ ኣሎ? ሓሊፉ ኣሎ። Det gamla är förgånget። ቋንቋ ሽወደን ዝፈልጥ ሰብ ኣሎ ኣብዚ ቦታ? Anyone who speaks Swedish? Okay። እቲ ኣረጊት እንታይ ኮይኑ ኣሎ? ሓሊፉ ኣሎ። It's old, it's gone. It's no more, absolute. Absolute ኮይኑ ኣሎ። እግዚኣብሔር ሽሙ ይባረኽ። ኣብ ኤፌሶን 4:22-24 ድማ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ ነቲ ናይ ኣረጊት ሲስተም፣ ካብቲ ኣረጊት ሲስተም እንታይ ጌርኩም ወፂእኩም ኣብቲ ሓድሽ ሲስተም ክትኣትዉ እዩ ዝብል ዘሎ። ኣብ ሓድሽ ሲስተም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። እንታይ ማለት እዩ? ለቢስኩም ኣለኹም ኣይኮነን ዝብሎም ዘሎ፣ ወይ ከዓኒ ክትለብሱ ኢኹም momentarily ወይ ከዓኒ eventually ክትለብሱ ኢኹም ኣይኮነን ዘሎ። It's our responsibility። ንሕና ኢና ክንክደኖ ዘለና። ኣሜን። We have to take the initiative። ኣዌርነስ ክህልወና ይግባእ እዩ። ነቲ ሓድሽ ሰብ ክለብስ፣ ነቲ ሓድሽ ሰብ ለቢሰ ክመላለስ ኣነ ሓላፍነት ኣለኒ እዩ። እቲ ኣረጊት ክቀላቐል ከሎ ሪጀክት ክገብሮ ክኽእል ኣለኒ፣ ወይ ክዕረ ክኽእል ኣለዎ። ክዕረ ዘለዎ። እግዚኣብሔር ሽሙ ይባረኽ። ሓድሽ ሰብ እንታይ ግበሩ? ልበሱ ይብለና። እግዚኣብሔር ሽሙ ይባረኽ። ኣብ መንኩብ ቃሉ፣ ኣብ መንኩብ ቃሉ። ሓደ ግዜ ቀደም ኣነ ንእሽቶ ከለኹ፣ ንእሽቶ ወዲ ነይረ፣ ወዲ 3 ወዲ 4 ዓመት ከለኹ እዩ ይመስለኒ። ኣብ ሓደ ቦታ ምስ ኣቦይ ከደ፣ ጃን ሜዳ ይበሃል ኣብ ኣዲስ ኣበባ። ኣብቲ ቦታ እንታይ ምዃኑ እቲ ኢቨንት ኣይዝክርን እየ፣ ቆልዓ ስለ ዝነበርኩ። ግን there was an event፣ ከምዚ ስታይ ነይሩ። ሰባት ተኣኪቦም ይስዕስዑ፣ ይደርፉ፣ ኣብዚ ከምዚ ክቢ ሰሪሖም ከምኡ ይገብሩ። ኣብቲ ሓደ ድማ ከምኡ ድምፂ ገለምታት። መብዛሕትኡ ግዜ ከምዚ ጥምቀት ገለ ክኸውን ከሎ፣ ኣብቲ ናይ ኦርቶዶክስ ስታይ በዓል ከምኡ ሰባት ተኣኪቦም ከምኡ ይገብሩ እዮም። ሕጂ ኣቦይ ሒዙ ናብኡ ከይዱ፣ ኢዱ ሒዘ ኣለኹ፣ ኣጻብዕቱ ሒዘ ኣለኹ። ግን ኣብቲ ዝኸውን ዘሎ ነገር ግን ዝረኣየኒ ነገር የለን። ከምዚ ኢለ ክርኢ ይፍትን ኣብ ማእከል እቲ ኣእጋር፣ ግን ንእሽቶ ስለ ዝነበርኩ ንዓይ ዝረኣየኒ ኣእጋር እዩ ዝርኢ ዘለኹ፣ ካልእ ነገር ኣይርእን እየ ዘለኹ። ሽዑ ኣቦይ ምስ ረኣየ እንታይ ገይሩ? ድንን ኢሉ ንዓይ ሓፍ ኣቢሉ ኣብ መንኩቡ ኮፍ ኣቢሉኒ። ሽዑ ኸ እንታይ ኮይኑ? ከምቲ ኣብ ታሕቲ ከለኹ ዝሪኦ ዘይኮነስ፣ ከምቲ ኣቦይ ዝሪኦ ኣነ እውን ክርኢ ጀሚረ። He gave me his own perspective። ምሳይ ኣለኹም? You see፣ ካብቲ ዘለና ኣብዚ ምድራዊ ዝኾነ ካብቲ ባቢሎኒክ ፐርስፔክቲቭ ወፂናስ ኣብ መንኩብ ኣምላኽ ኮፍ ክንብል እዩ እግዚኣብሔር ዝደሊ። ኣብ መንኩቡ ኮይንና ነገራት ክንጥምት። ኣሜን። ወገን ኣምላኽ ክንከውን፣ ምስ እግዚኣብሔር ክንውግን፣ በቲ እሱ ዝርእየሉ ኣረኣእያን ኣጠማምታን ክንርኢ። እግዚኣብሔር ሽሙ ይባረኽ። I'll give you an example። ሓደ ግዜ ከምዚ ኮይኑ ኣብ ቶሮንቶ ሓደ ናይ ብሓቂ ዝርብሸኒ፣ ክጻወሮ ዘይክእል ነገር ሶዶማውነት እዩ። ሕጂ ኣብቲ ንሕና ንቕመጠሉ ዝነበርና ቢልዲንግ ክልተ ነይሮም፣ ክልተ። ክልተ ወዳት እዮም መንእሰያት፣ ከምኦም ዓይነት ማለት እዩ። ሕጂ ንሳቶም ኣብቲ ኤሌቬተር ክኣትዉ ከለዉ ኣነ እወፅእ፣ ንሳቶም ተልዮም ኣይኣቱን እየ። ኢትስ ኦኬ ኢለ ስቕ ኢለ ስታይ ይገብር። ብዝከኣለኒ መገዲ ኣቮይድ ይገብሮም። ሓደ መዓልቲ ኣነ ምስ ኣተኹ ጎዮም መፂኦም ኣትዮም ክልቲኦም። ማዕጾ ተዓጽዩ፣ ተፋጠጥ ኮይኑ ማለት እዩ። We're there together፣ ሰለስቴና፣ ማንም ሰብ የለን። ሕጂ ከይቀርቡኒ ኣነ ናብቲ ሓደ ጸግዒ ከምዚ ቢለ ኣለኹ፣ ክርድኦም እውን ይኽእል እዩ። ሕጂ ዋላ እቲ እዚ ኣፈይ ኩሉ ከምዚ ናይ ምዕግርጋር ዓይነት ስምዒት ተሰሚዑኒ። I didn't like it. I hated it. ገዛ ኣትየ ኣብ ኣፈይ ስታይ ዝበለኒ ኩሉ ስታይ ገይረ፣ ዳሕራይ ልክዕ ከምኡ ገይረ ስታይ ምስ ኣበልኩ፣ በቃ ብጣዕሚ ተረቢሸ ዝነበርኩሉ ግዜ ድምፂ ኣምላኽ ናብ ውሽጠይ መፂኡ። ጎይታ እንታይ ኢሉ ኣብ ውሽጠይ ተዛሪቡኒ? ኣነ ኣፍቅሮም እየ ኢሉኒ። I love them. Do you? I was broken. I was broken. I was wrong. ነቲ ናቶም ክፉእ ነገር እየ ክጸልኦ ዝግብኣኒ እምበር ንዖም ክጸልኦም ኣይነበረንን። መን ክነግሮም ፍቕሪ ኣምላኽ if I was not? ኣብ ቅድሚ እግዚኣብሔር ኣምላኽ ተንበርኪኸ በኽየ። I cried before God. ነቱ ንሱ ዝሞተሎም፣ ክንድቲ ንዓይ ዝሞተለይ፣ ክንድቲ ንዓኻ ዝሞትኩልካ፣ ንዓቶም እውን ሞይተ እየ። I was crying. ንነዊሕ ሰዓት ኣብ መደቀሲ ተንበርኪኸ በኽየ። ጎይታ ኣብ መንኩባ ኣውፅእኒ። ኣብ ታሕቲ ኮይነ እየ ኣነ ዝፈርዶም ነይረ። ናትና ሪሊጅየስ ኣረኣእያ፣ ሪሊጅየስ ስለ ዝኾንና እግዚኣብሔር ኣገናዕ ዝብለና ይመስለና ሓደ ሓደ ግዜ፣ ሓቀይ? ናቱ ፐርስፐክቲቭ ክህልወና እግዚኣብሔር ይደሊ። He wants us to share his perspective. ናቱ ፐርስፐክቲቭ፣ ናይ ገዛ ርእሱ ፐርስፐክቲቭ ክህልወና ይደሊ። ከመይ ጌርና ኢና ነገራት ንጥምት? ብዙሕ ነገራት ይኸውን ኣብ ዓለምና፣ ኣብ ዙርያና፣ ሓቀይ? ከመይ ጌርና ኢና ነገራት ንጥምቶም? How do we look at things? ኣብ ናይ እግዚኣብሔር ፐርስፐክቲቭ ክንከውን እግዚኣብሔር ይደሊ። በቲ ናቱ ፐርስፐክቲቭ ነገራት ክንጥምት። ኣሜን። እስከ ኣሜን ንበል። እግዚኣብሔር ሽሙ ይባረኽ። ዌል፣ እቲ ላይፍ ስታይል ኣብ ቅድሚ ኣምላኽ ኣዝዩ ፍንፉን ሓጢኣት እዩ፣ መርገም ዘምጽእ፣ ዲስትራክሽን ዘምጽእ። ግን ኣብ ከምኡ ዓይነት ህይወት ዘለዎ ሰባት I love them። እድንግጸሎም፣ እድንግጸሎም። Now I'm open to help them. ኢደይ ኣንቢረ ክጽልየሎም፣ ሃግ ክገብሮም፣ ክሓቕፎም። I'm ready because my father loves them. ኣቦይ የፍቅሮም ስለ ዝኾነ፣ ነቶም ኣቦይ ዘፍቅሮም ኣነ እውን የፍቅሮም። Why? Because he does too. ኣሜን። ከም ኣብነት ጥራይ ነጊረኩም ዘለኹ እዚ። ሕጂ ኣብዚ ሰዓት እዚ ደጊመ እብለኩም ኣለኹ። The Spirit of God is in this place. God is working in your life right now. There's something taking place ኣብ ልብኹም። እግዚኣብሔር ዝገብሮ ዘሎ ነገር፣ እግዚኣብሔር ዘዐርዮ ዘሎ ነገር። God is fixing something. ኣሜን። እግዚኣብሔር ሽሙ ይባረኽ። ኣብቲ ናቱ ሲስተም ክንኣቱ ስለ ዝደልየና እግዚኣብሔር ይዓዪ ኣብ ህይወትና። ኣይገድፈናን፣ ስቕ ኣይብለናን። ንዓይ እኮ ስቕ ኢሉ፣ ስቕ እኮ በለኒ። It's okay. ግን ኖ፣ ከምኡ ክሓስብ እዩ ዝደልየኒ። ናይ ልበይ ኣዒንቲ በሪሁ ከምቲ ንሱ ዝሪኦ ክርኢ እዩ ዝደልየኒ እግዚኣብሔር። ኣሜን። ብናይ ገዛ ርእሰይ በዚ ኣዒንቲ ክርኢ ኣይኮነ ዝደሊ፣ በዚ ናይ ልቢ ኣዒንተይ ክርኢ እዩ እግዚኣብሔር ዝደልየኒ። ምክንያቱ እዚ ናይ ልቢ ኣዒንቲ እዩ ከም እግዚኣብሔር ዘርእየኒ። ኣሜን ዶ? እግዚኣብሔር ኣምላኽ ሽሙ ይባረኽ። በታ ንጉስ ኡዝያ ዝሞተላ ዓመት ኣነ እግዚኣብሔር ኣብ በሪኽን ልዕል ዝበለን ዙፋን ተቐሚጡ ከሎ ርኤኽዎ። ዘፈራት ልብሱ ኸዓ ነቲ መቕደስ መሊእዎ ነበረ። ኣብ ልዕሊኡ ድማ ሱራፌል ቆይሞም ነበሩ። ነፍሲ ወከፎም ሽዱሽተ ክንፊ ኣለዎ። በቲ ክልተ ንገጹ ይኸድኖ፣ በቲ ክልተ ድማ ነእጋሩ ይኸድኖ፣ በቲ ክልተ ይነፍር ነበረ። እቲ ሓደ ኸዓ ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጎይታ ሰራዊት፣ ምድሪ ኩላ ብኽብሩ መሊኣ ኣላ ኢሉ ኣድሃየ። Wow, that's glorious። እግዚኣብሔር ሽሙ ይባረኽ። ኢሳያስ እኮ ኣነ ሓጢኣተኛ ኣብ ማእከልቶም ሓጢኣት ዝገብሩ ህዝቢ ዝቕመጥ፣ ኣነ ጠፋእኩ እዩ ዝብል ዘሎ ብዛዕባ ምድሪ ዘሎ ነገር። እዞም መላእኽቲ ከ እንታይ ይብሉ ኣለዉ? ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ምድሪ ኩሉ ብኽብሩ መሊኣ ኣላ እዮም ዝብሉ ዘለዉ። Your perspective really matters። ርኢኹሞ? ኢሳያስ ካብ ማእከል ሓጢኣት ዘለዎ ዝበዝሖ ቦታ፣ ካብቲ ብዙሕ ዕግርግር ዘለዎ ቦታ ካብኡ ይመጽእ እዩ ዘሎ። እቶም መላእኽቲ ካበይ እዮም ዘለዉ? They are in the presence of God። ብናይ እግዚኣብሔር ፐርስፐክቲቭ እዮም ነገራት ዝርእዩ ኣብ ምድሪ። ኣሜን። ብዛዕባ እቲ ፍጻሜ ናብዛ ምድሪ ዘለዎ እግዚኣብሔር እሳቶም ሪቫይቫል እዩ ዝረኣዮም ዘሎ። ንዓይን ንዓኻትኩምን እኮ እዮም ዝርእዩ ዘለዉ። ንዓይን ንዓኻትኩምን ሲ፣ you know፣ ኣብቲ መንፈሳዊ ዓለም ናይ ግዜ ፍልልይ የለን፣ ሓቀይ? እቶም መላእኽቲ ኣብቲ ናይ እግዚኣብሔር ህልውና ኮይኖም፣ ሎሚ ኣብ ጵንኤል ቤተክርስትያን ናይ መንእሰያት ፕሮግራም ክካየድ ከሎ፣ መንፈስ ኣምላኽ ክዓዩ ከሎ ይርእይዎ እዮም ዘለዉ እሳቶም። Do you understand? ኣብቲ ናይ እግዚኣብሔር ፐርስፐክቲቭ ስለ ዘለዎ ማለት እዩ። You see፣ ኣብ ህልውና ኣምላኽ ክንኣቱ ከለና፣ ኣብቲ ናይ እግዚኣብሔር ነገር ክንከውን ከለና፣ ነገራት ብናይ እግዚኣብሔር ፐርስፐክቲቭ ኢና ንሪኦ። እግዚኣብሔር ሽሙ ይባረኽ። መንነት ክርስቶስ፣ the identity of Christ። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ተመላለስኩም፣ ብበደልኩምን ኣበሳኹምን ምዉታት ዝነበርኩም ንኣኻትኩም ህያዋን ገበረኩም። ብበደልኩምን ኣበሳኹም ምዉታት ዝነበርኩም ንኣኻትኩም ህያዋን ገበረኩም። ንሕና ኩላትና ኸኣ ነቲ ናይ ስጋን ናይ ሓሳባትን ድሌት እናገበርና ቀደም፣ ይብል፣ ቀደም፣ ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦት እውን ብባህሪና ደቂ ቁጥዓ ነበርና። ግናኸ፣ there's a shift። ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ንሕና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ሃሌሉያ። ብጸጉ ኢኹም ዝደሓንኩም፣ ምስኡ እውን ኣተንስኣና። ክልተ፣ ኣብቲ ዝመጽእ ዘመናት ሕያውነቱ እቲ ብሉጽ ሃብቲ ጸጉኡ ብክርስቶስ የሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ሰለስተ፣ we are fully identified with Christ። ኣሜን። ንዕኡ ከተንስኦ ከሎ ምስኡ ኣተንስእና። እግዚኣብሔር ሽሙ ይባረኽ። ኣሜን። ህያው ክገብሮ ከሎ ህያው ገበረና። ንክርስቶስ ህያው ክገብሮ ከሎ፣ ካብ ሙታት ከተንስኦ ከሎ፣ ንዕኡ ከተንስኦ ከሎ ንዓና እውን ኣተንስእና። ንዕኡ ድማ ኣብ የማኑ ክቐምጦ ከሎ ድማ exactly ምስኡ ኣብ የማኑ ኣቐሚጥና። እግዚኣብሔር ይመስገን። In other words፣ ናይ ክርስቶስ ኣይደንቲቲ ተዋሂቡና ኣሎ ማለት እዩ። እግዚኣብሔር ይመስገን። We're not Christ። ከምኡ ዝብል ትምህርታት ኣሎ። Don't be deceived። ሓደ ክራይስት ጥራይ ዘሎ። እቲ ታይትል it's already ተወሲዱ እዩ። ግን ናቱ ኣይደንቲቲ ግን ኣሎና። ናይ ክርስቶስ ኣይደንቲቲ ግን ኣለና። It does not make us Christ, but we are Christ-like። ወይ ከዓ ናይ ክርስቶስ ኣይደንቲቲ ኣባና ተገይሩ ኣሎ። ኣሜን ዶ? እግዚኣብሔር ሽሙ ይባረኽ። በቲ ናይ ክርስቶስ መንነት ክንመላለስ እዩ ዝግብኣና። እግዚኣብሔር ሽሙ ይባረኽ። ብዛዕባ ገዛ ርእስኻ ክትሓስብ ከለኻ ልክዕ ከምዛ ድሙ ትርእይዋ ኣለኹም፣ ከምኡ ዓይነት ነገር ክትሓስብ ዝግብኣካ። It's you, still ድሙ ኢኻ፣ ግን እቲ ናይ ይሁዳ ኣንበሳ ግን ኣባኻ ኮይኑ ኣሎ፣ ኣባኻ። Your identity is the Lion of Judah። ኣሜን ኣሜን እስከ ንበል። እግዚኣብሔር ይመስገን። ኣሜን ኢልኩም ውሰድዎ ኣሕዋተይ። I have፣ እስከ በል ኩላትና፣ the identity of Christ። I have the identity of Christ በልዎ። ሰለስተ ግዜ በልዎ እንደገና። ክልተ፣ ሰለስተ። ኣሜን። እግዚኣብሔር ሽሙ ይባረኽ። እቲ ብቓልካ ትብሎ፣ ኮንፌስ ትገብሮ ነገር ኣብ ውሽጥኻ ዝኣቱ እዩ፣ ትፈልጡ ኢኹም ሓቂ? You confess, it happens. ውሽጥኻ እንታይ ይገብሮ? ይቕበሎ። Yes, I have the identity of Christ. ናይ ክርስቶስ ኣይደንቲቲ፣ መንነት ኣብ ውሽጠይ ኣሎ። እግዚኣብሔር ሽሙ ይባረኽ። ኣሜን። ኣነ ናይ ሽወደን ፓስፖርት እዩ ዘለኒ። ኩል እናተሳእኩ፣ ኣንታ ሎሚ ኸ ናይ ዜግነት ሽወደን ኣለኒ እስከ? እዋ፣ ኣንታ ንሽወደናዊ እባ እየ ኣይብልኒ። ኦኬ፣ ሓንሳብ ኣነ ሽወደናዊ ዜጋ ተባሂለ፣ ኢንፋክት ካብቲ ንጉስ ኢድ እየ ተቐቢለ ኣነ። እቲ ናይ መጀመርታ ንሕና እንታይ ክንገብር ከለና ገለ ፍልይ ዝበለ ነገር ነይሩ፣ ኣይዝክሮን እየ፣ ግን ካብ ኢድ እቲ ንጉስ ናይ ስዊድን ዜግነተይ ተቐቢለ። ኦኬ፣ ስለዚ ኣነ ሽወደናዊ እየ። ኣብ ሽወደን እንተዝኸይድ ሕጂ ከም ማንም ሓደ ስዊድናዊ ኣብቲ ሃገር ንሓደ ሽወደናዊ ዝወሃብ ዘበለ መሰል ኩሉ ንዓይ ይወሃበኒ እዩ። ካብ ሽወደን ካብ ዝወፅእ 21 ዓመት ገይረ ኣለኹ። ንስኻ ደኣ ቀደም ዲኻ ኣብዚ ነርካ? ኣይ፣ ሽወደን ኣይኮንካን። ዋላ ቋንቋ ተዝርስዖ፣ still I am a Swedish citizen. ምሳይ ኣለኹም? እግዚኣብሔር ድማ ንወዱ ንየሱስ ክርስቶስ ካብ ምዉታት ከባራብሮ ከሎ፣ ከተንስኦ ከሎ፣ ምስኡ ኣተንሲእና እዩ። ህያዋን ገይርና እዩ። ንዑ ከተንስኦ ከሎ፣ ብትንሳኤ ሓይሊ ክትንስኦ ከሎ፣ ንዓና እውን ኣተንሲኡና። እግዚኣብሔር ሽሙ ይባረኽ። ኣብ የማኑ ቀምጣና ከሎ ድማ፣ ኣብ የማኑ ቀምጦ ከሎ ድማ ንዓና ኣቐሚጥና። እግዚኣብሔር ሽሙ ይባረኽ። We have the identity of Christ. ትዝክሮ ኢኹም ሳኦል ሓቀይ? መንፈስ እግዚኣብሔር ድማ ናብ ልዕሌኻ ክወርድ እዩ፣ ምሳታቶም ከኣ ክትንበ ኢኻ፣ ካልእ ሰብ እውን ክትከውን ድማ ክትልወጥ ኢኻ ኢሉ ንሳኦል እኮ። ሳሙኤል እዩ ከምኡ ኢልዎ። ምስ ተቐብአ፣ he was just a regular guy. He was just a guy, an Israelite. But when the anointing came upon him, he changed. ክትከይድ ኢኻ ኢልዎም ነቶም a company of prophets ክትረክብ ኢኻ ኢልዎ። ኣብ ማእከሎም ምስ ኣተኻ ድማ ከም ካልእ ሰብ ኮይንካ ክትቅየር ኢኻ። You will have a different identity ኣብ ልዕሌኻ ክመጽእ ኢልዎ። እግዚኣብሔር ሽሙ ይባረኽ። ኣሜን። እቲ መንፈስ ኣብ ልዕሌኻ ምስ መጸ ከም ካልእ ሰብ ክትከውን ኢኻ፣ ክትቅየር ኢኻ። ኣሜን። እግዚኣብሔር ኣምላኽ ሽሙ ይባረኽ። ሃሌሉያ። ልክዕ እቲ መንፈስ እግዚኣብሔር ኣምላኽ ኣብ ልዕሌና ክመጽእ ከሎ ካልእ ሰብ ገይሩ ይቕይረና። እግዚኣብሔር ሽሙ ይባረኽ። ሃሌሉያ። ሽዑ ሳኦል ኣብ ማእከልቶም ነቢያት ምስ ኣተወ ልክዕ ከምቲ ንሳቶም ዝገብርዎ ክንበ ጀመረ። ሃሌሉያ። እግዚኣብሔር ኣምላኽ ሽሙ ይባረኽ። ኣሜን። ብዛዕባ ኣድጊ ዘይኮነ ዝዛረብ ዘሎ፣ ሕጂ ብዛዕባ ክብሪ ኣምላኽ ክዛረብ ጀሚሩ። Praise God. ኣድጊ ዘይኮነ ዝብል ዘሎ፣ the glory of God ክብል ጀሚሩ። እግዚኣብሔር ኣምላኽ ሽሙ ይባረኽ። No more donkey, but the glory of God. The Shekinah glory of God መጺኡ ኣብ ልዕሊኡ ድማ ምስኣቶም ድማ ክንበ ጀሚሩ። እቶም ዝረኣይዎ ሰባት ድማ እንታይ ኢሎም? ወዲ ቂስ ደኣ ሓደ ካብቶም ነቢያት ድዩ? እንታይ ደኣ ምስኦም ኮይኑ ከም ካልእ ሰብ ኮይኑ ተቐይሩ ይንበ ኣሎ፣ ትንቢት ይንበ ኣሎ። ከምቲ ናይ ቅድሚ ሕጂ ሽቓሎት ኣይኮነን ዝዛረብ ዘሎ። ኣድጊ ጠፊኡ ኢሉ ኣይኮነን ዝዛረብ ዘሎ። ኣንታ ኣድጊ ርኢኹም ዶ? ኣድጊ ርኢኹም ዶ? ዘይኮነ ሕጂ "Praise the Lord, the glory of God is coming" እናበለ ትንቢት ይዛረብ ኣሎ። እግዚኣብሔር ሽሙ ይባረኽ። እቲ ናይ ቀደም ናይ ባቢሎን ስርዓት ገዲፍዎስ ናብ ሓድሽ ስርዓት ኣትዩ ኣሎ። እግዚኣብሔር ኣምላኽ ሽሙ ይባረኽ። He has a new identity. እግዚኣብሔር ኣምላኽ ሽሙ ይባረኽ። እዚ ኣይደንቲቲ ኣብ ልዕሌኹም ይምጻእ ኣሕዋተይ። ኣሜን ኢልኩም ውሰድዎ። Take it in Jesus' name. ውሰድዎ ኣሕዋተይ። እግዚኣብሔር ሽሙ ይባረኽ። ካብቲ ናይ ባቢሎን ስርዓት፣ ካብቲ ናይ ባቢሎን ሲስተም ውጹ እሞኒ ናይ እግዚኣብሔር ሓድሽ ናይ እግዚኣብሔር ኣተሓሳስ፣ ናይ እግዚኣብሔር ሰማያዊ ዝኾነ ማይንድሴት ኣብ ውሽጥኹም ይእቶ ብሽም የሱስ ክርስቶስ። ሃሌሉያ። ኣሜን ኢልኩም ውሰድዎ ኣሕዋተይ። እቲ ናይ ክርስቶስ ማይንድሴት ኣብ ውሽጥኹም ይእቶ ብሽም የሱስ ክርስቶስ እጽሊ ኣለኹ። ሃሌሉያ። እግዚኣብሔር ኣምላኽ ሽሙ ይባረኽ። ናይ መወዳእታ ነጥቢ፣ ፍሉይ መደብ ኣምላኽ። ፍሉይ መደብ ኣምላኽ። ኣብ ኤርምያስ 29:11 እንታይ ይብል ቃል ኣምላኽ? ኣነ ዝሓስበልኩም ሓሳብ፣ ዘለኹ ሓሳብ እፈልጦ እየ። I know it. ኦኬ፣ ስቕ ኢሉ ኢንቴንሽናሊ መዲበ ዝገበርክዎ ነገር እዩ ንዓኻትኩም። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። ንምንታይ ከምኡ ምባል ኣድልይዎ እግዚኣብሔር? ሓሳብ ደሓን እዩ፣ ኣጆኹም፣ ኣጆኹም፣ ህድእ በሉ። ንምንታይ ምባል ኣድልይዎ? ምኽንያቱ ሰባት ንኣምላኽ ይጥርጥርዎ እዮም። That's why ይጥርጥርዎ ንእግዚኣብሔር። ኦኬ፣ ይጥርጥርዎ። ስለዚ እግዚኣብሔር እንታይ ኢሉ? እመኑኒ፣ just trust me። ንዓኻትኩም ዘለኒ ሓሳብ ደሓን እዩ። ንእስነትኩም ከጥፍእ ክሰርቕ ኣይኮንኩም መጽየ። In fact ሪች ክገብሮ እየ መጽየ ዘለኹ። ንእስነትካ ሃበኒ ክብለካ ከለኹ ኣይትጠርጥረኒ። ግዜኻ ከቃጽል ኣይኮንኩን ኣነ መጽየ፣ ክባርኸካ እየ መጽየ ዘለኹ። መፈጸምታ ክህበካ እየ መጽየ ዘለኹ። ኣሜን። እግዚኣብሔር ሽሙ ይባረኽ። ገለ ገለ ሰባት እንታይ ኣብዚ ንእስነትካ ቸርች ቸርች ዝብል? Come on, just have life. It's not life, it's fake life. እግዚኣብሔር ግን ህይወትካ ሃበኒ፣ ግዜ ንእስነትካ ሃበኒ ክብል ከሎ እንታይ ማለት እዩ? Trust me. ክባርኸካ እየ፣ ዓስቢ ኣለኒ። ኣነ ዓመፀኛ ኣምላኽ ኣይኮንኩን። Trust me. I can be trusted. እቲ ናይ እግዚኣብሔር ብሉፕሪንት ኣብ ውሽጥኻ ምስ ኣተወ ሽዑ ከም ካልእ ሰብ ኮይንካ ጸብለል ኢልካ ትመላለስ። እግዚኣብሔር ሽሙ ይባረኽ። Give him glory. እግዚኣብሔር ሽሙ ይባረኽ። ክብሪ ሃብዎ ንእግዚኣብሔር። ክብሪ ሃብዎ ንእግዚኣብሔር። ሃሌሉያ። እግዚኣብሔር ኣምላኽ ሽሙ ንዘለኣለም ይባረኽ። Glory, glory, glory. እግዚኣብሔር ሽሙ ንዘለኣለም ይባረኽ። ኣምላኽና ህያው እዩ ኣሕዋተይ። ኣሜን። እግዚኣብሔር ኣምላኽ ሽሙ ይባረኽ። እስከ ህልውና እግዚኣብሔር ኣምላኽ ኣብ ማእከልና ኣሎ እዩ። ኦኬ፣ ሕጂ ኣብቲ ሕጂ ንመሃሮ ዝጸናሕና ኣብኡ ኣብቲ መንፈሳዊ ዓለም ክንኣቱ ኢና። እግዚኣብሔር ሽሙ ይባረኽ። ኣሜን። ሃሌሉያ። We don't have to go to heaven. Heaven can come down to where we are. ኣብቲ ዘለናዮ ሄቨን ክመጽእ እዩ። እግዚኣብሔር ሽሙ ይባረኽ። ኣሜን። ኣብቲ ናይ ሄቨን፣ ኣብቲ ሄቨንሊ ሪልም ክንኣቱ ኢና። እግዚኣብሔር ዝሓሰቦ ዝመደቦ ነገር ኣባና ክግለጽ እግዚኣብሔር ኣምላኽ ሽሙ ይባረኽ። እቲ እግዚኣብሔር ንዓኻትኩም ዝሓሰቦ ፍሉይ ዝኾነ ሓሳብ ኣብ ህይወትኩም ክግለጽ እግዚኣብሔር ሽሙ ይባረኽ። ንሱ ሩል ክገብረኩም፣ ንሱ ክቆጻጸረኩም፣ ሓሳብኩም ኩሉ ኮንትሮል ክገብሮ፣ መገድኹም ከርእየኩም፣ ሃሌሉያ፣ ሕንጻጻቱ ከርእየኩም እግዚኣብሔር ሽሙ ይባረኽ። ሃሌሉያ። እዚ ኣምላኽ እዚ ይእመን እዩ ኣሕዋተይ። ሃሌሉያ። ይእመን እዩ ኣሕዋተይ እግዚኣብሔር። ኣሜን ድዩ? እግዚኣብሔር ሽሙ ይባረኽ። ንቀበሎ፣ እቲ ናይ እግዚኣብሔር ሓሳብ ንቀበሎ። Let's download the glory of God. ሓሳብ ኣምላኽ፣ ምኽሪ ኣምላኽ ኣብ ህይወትና ይፍሰስ በሰዓት እዚ ብሽም የሱስ ክርስቶስ። ሃሌሉያ፣ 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 ሃሌሉያ። እግዚኣብሔር ሽሙ ይባረኽ። በገና ዝሃርመለይ ሰብ ጎይታ ይባርካ። ብሩኽ ኣምላኽ ይባርካ። Praise God, praise God. ኣሜን። እግዚኣብሔር ኣምላኽ ሽሙ ይባረኽ። ሃሌሉያ። ኤልሳዕ እንታይ ኢሉ? ነቲ በገና ዝድርድር ኣምጹለይ ኢሉ። እግዚኣብሔር ሽሙ ይባረኽ። እሱ በገና ክድርድር ምስ ጀመረ ድማ ምግላጽ ኣምላኽ ካብ ሰማይ፣ the presence was being released in Jesus' name. ሃሌሉያ። ህልውና ኣምላኽ ኣብዚ ቦታ እዚ ኣሎ። እግዚኣብሔር ሽሙ ይባረኽ። ሬቨሌሽን እግዚኣብሔር ከንጠብጥብ ኣብ ህይወትኩም እጽሊ ኣለኹ በሰዓት እዚ። እቲ ናቱ ሓሳብ ኣብ ህይወትኩም ክኣቱ እግዚኣብሔር ሽሙ ይባረኽ። ናይ እግዚኣብሔር ሲስተም፣ እቲ ናይ እግዚኣብሔር ናይ ኪንግደም፣ ናይ እግዚኣብሔር ኪንግደም ቢዝነስ ኣብ ውሽጥኩም ክኣቱ። ሃሌሉያ። ጎይታ የሱስ ክርስቶስ ኣብ የሩሳሌም ወለዱ ሰለስተ መዓልቲ ገዲፎሞ ምስ ከዱ፣ ኣንታ እዚ ቆልዓ እዚ ኣበይ ኣሎ ምስ በሉ ናብ ድሕሪት ተመሊሶም ከይዶም። ሽዑ ምስ ሓተትዎ፣ ኣነን ኣቦኻን እኮ ተሻቒልና፣ ኣበይ ኢኻ ነርካ ምስ በልዎ፣ "Don't you know that I'm about my father's business?" ሃሌሉያ። ቆልዓ ምዃነይ ኣይትረኣዩ። I am about my father's business. ሃሌሉያ። ሮፖናማሳቴ። You are about your father's business. ሃሌሉያ። You are about your father's business. ሃሌሉያ። ኣብ ሓሳብ ኣምላኽ፣ ኣብቲ ናይ እግዚኣብሔር ቢዝነስ ኢኹም ዘለኹም ኣሕዋተይ። ሃሌሉያ። ኣብ ውሽጥኹም ይእቶ እቲ ናይ እግዚኣብሔር ቢዝነስ፣ ናይ እግዚኣብሔር ሓሳብ። ኣብ ቤት ኣምላኽ ክትኮኑ ይግባእ እዩ። ሃሌሉያ። እግዚኣብሔር ሽሙ ንዘለኣለም ይባረኽ። Yes, glory to you. Glory to you, Jesus. Glory to you, Jesus. ሃሌሉያ፣ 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 ሃሌሉያ። እግዚኣብሔር ሽምካ ንዘለኣለም ይባረኽ። ቅዱስ ኣቦ ሽምካ ንዘለኣለም ይባረኽ። ኣሕዋተይ፣ ሃሌሉያ። ህልውና ኣምላኽ ይርከብኩም ሕጂ። Open, open up, open up, open up. ልብኹም ክፈትሉ ንጎይታ፣ ክፈትሉ ንጎይታ። ሃሌሉያ። I'm ready በልዎ። I'm ready for your glory በልዎ ንእግዚኣብሔር። ሃሌሉያ። ጸብለልታ እየ ኣነ ዝርኢ ዘለኹ። ኣብ ኣዒንቲ ነፍሲ ወከፍኩም ጸብለልታ እየ ዝርኢ ዘለኹ ኣሕዋተይ። I see a different ዝኾነ ፕላትፎርም ኣብ ቅድሚኹም። እግዚኣብሔር ሽሙ ይባረኽ። ናይ ጸብለልታ ፕላትፎርም። ሃሌሉያ። እግዚኣብሔር ሽሙ ይባረኽ። ሪቫሞ ሳክራባጋንዶ ሲፕራዲናሞ ሳቴ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ሽምካ ንዘለኣለም ይባረኽ። ሃሌሉያ፣ ሃሌሉያ። ኣብ ድሕሪት ዘለኽን ኣሕዋተይ፣ ኣብ ድሕሪት ዘለኽን ሓሙሽተ ኢኽን። You, five of you guys over there. I want you to come over here. Come over here. Come. እግዚኣብሔር ሽሙ ይባረኽ። ሃሌሉያ። ንጸሊ ኣሕዋተይ፣ ህልውና ኣምላኽ ይምጻእ ኣብ ህይወትና። Let him come. Let him come in Jesus' name. Hallelujah. Come. Jesus loves you. Just be around here. God's presence is here. እግዚኣብሔር ሽሙ ይባረኽ። The presence of God is here. The presence of God is here. እግዚኣብሔር ሽሙ ይባረኽ። ሃሌሉያ። Just open up. Open your spirit. Open your heart. ልብኽን ክፈታሉ ንጎይታ። ንሱ ኣብ ህይወትክን ክመጽእ፣ ንሱ ክግለጽ። እግዚኣብሔር ሽሙ ይባረኽ። He will shine upon you in Jesus' name. He will shine upon you in the name of Jesus. Hallelujah. He wants to change your perspective. Not the way you look at things, but the way he does. God wants to install his perspective into your eyes, so you will never see things from from your own perspective. You will never see things from a social media perspective, but God will give you his own perspective. Amen. Just open your heart and just pray before the Lord. Amen. Just open up, close your eyes and pray. Just pray. Close your eyes and pray. Hallelujah. The Spirit of God is here. The Spirit of God is here. Hallelujah. Father God, come. Come in Jesus' name upon these young ladies in Jesus' name. Come, Holy Spirit, upon these young ladies in the name of Jesus. Your power, your power in the name of Jesus. The power of the Holy Spirit in Jesus' name. Hallelujah. The power of the Holy Spirit in Jesus' name. The power of the Holy Ghost in Jesus' name. Power of the Holy Ghost in Jesus' name. Now, in the name of Jesus, yes. In the mighty name of Jesus. Hallelujah, hallelujah, hallelujah. ኣሕዋተይ ንጸሊ፣ ልብና ከፊትና ምስ ጎይታ ንዘራረብ። ይእትዎ እቲ ኣብ ውሽጥና ንሱ ከእትዎ ኢንስቶል ክገብሮ ዝደልዮ ነገር ኢንስቶል ይግበሮ። እግዚኣብሔር ሽሙ ይባረኽ። ኣሜን። የሱስ ክርስቶስ ጎይታ እዩ። ሃሌሉያ። መንፈስ ኣምላኽ ኣብ ነፍሲ ወከፍኩም ክዓዪ፣ I sense it። እግዚኣብሔር ሽሙ ይባረኽ። I sense it in Jesus' name. ሰንስ እገብሮ ኣለኹ። ውሑዳት ደቃይቕ ኢና ንጸሊ። ኣሜን። Okay, just let something happen. ቪቪድ ዝኾነ ነገር፣ ዝርምሰስ ዓይነት ነገር ኣብ ውሽጥኹም፣ በቃ እታ ምሸት እዚኣ ኣይርስዓን እየ ትብልዎ ዓይነት ነገር ኣብ ህይወትኩም ክኸውን። Just open your heart. ልብኹም ክፈትዎ ሕጂ ንጎይታ። ሃሌሉያ። እግዚኣብሔር ሽሙ ንዘለኣለም ብሩኽ ይኹን። Yes, in the name of Jesus. Your glory, Father God, in Jesus' name. Hallelujah. Oh, hallelujah. ኣብ ህልውናኻ ክነብር ዘለኣለመይ። Come, Holy Spirit, in the name of Jesus. ቆጽላ ከም ዘይረግፎ ክትከውን Come, Holy Spirit. ክትልምልም ህይወተይ። Come, Holy Spirit, in the name of Jesus. Your glory, Father God, in Jesus. ተተኺለ Your glory, Father God, in the name of Jesus. Let your glory, Father God, rest upon these young ladies in Jesus' name. ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለኣለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለኣለመይ። ካብ ምፍራይ ዘይተቋርጽ ክትከውን Let your glory, Father God, rain upon them in Jesus' name. ሃሌሉያ። Let your glory rain upon them in Jesus' name. Let your glory rain upon them in Jesus' name, I pray, Father God. Let your glory rain upon them in the name of Jesus. ክትልምልም ሰላመይ። Hallelujah. Hallelujah. Are you guys more comfortable in English or Tigrinya? Or both? Tigrinya or English? English. Huh? English? Okay. Okay. I'm going to pray for you. Okay, I'll continue praying for you. Okay? Hallelujah. I sense a unique plan of God in your lives. Okay? You may not understand it right now. Something has started tonight. God has his own responsibility, and you have your own responsibility. It is your assignment to be tenacious and find out what the Lord has in your life. I don't know if you're relatives, friends, whatever, but I see a team spirit among yourselves. You may be living in different places in life, I don't know, but there's a spiritual connection. that is happening. And one will follow the other one and see, observe what the Lord is doing in the other one, in the life of the other friend. Amen. And when God comes closer and closer into your life, you're going to observe and you will understand, okay, that's the glory of God. This is something different. Just allow Him, allow Him into your life. Give Him the permission to rule in your life. Ask Him, "Lord, what do you want of me? What do you want of me? What is your will in my life?" Just simple prayer. You don't have to be religious. Okay? You don't have to have a religious setup or a religious mindset, but just a free mindset of God. Just connect with Him. Connect your spirit with the Spirit of God. He will start teaching you something that you never thought you would learn. Amen. Just stretch your hands. Stretch your hands and let the Spirit of God fall upon you in Jesus' name. In the name of Jesus. Holy Spirit, and I pray now in the mighty name of Jesus Christ. Lord, Lord, I pray, let them know their season and your season, Lord. And let their season and your season merge together. In the mighty name of Jesus Christ, I pray. Let your anointing fall upon them in Jesus' name. Give them your understanding, the kind of understanding that is divine. In the name of Jesus. In the name of Jesus. Change their perspective, Holy Spirit. Come, take control of them in Jesus' name. Come, take control of their spirit in Jesus' name, I pray. Hallelujah. Thank you, Jesus. Thank you, Jesus. Hallelujah. Lord, I pray in Jesus' name. Let your anointing touch him, Father God. Let your anointing touch him, Father God. In Jesus' name I pray. Let the anointing of God touch this young man in the name of Jesus Christ. Father God, I pray. Let the anointing of God touch him now in Jesus' name. ሕጂ እግዚኣብሔር ኣምላኽ፣ ሕጂ እግዚኣብሔር ኣምላኽ፣ ሕጂ ተንክፎ እግዚኣብሔር ኣምላኽ እጽሊ ኣለኹ። Touch him in the name of Jesus. Lord, touch him in Jesus' name, I pray. In the name of Jesus. Jesus' name I pray. Jesus' name. Fill him up. Fill him up in Jesus' name. Fill him up, Father God, in Jesus' name. Hallelujah. Hallelujah. ይወስኽ ቅብኣትካ እግዚኣብሔር። ቅብኣትካ ይወስኽ ኣብ ልዕሊ ሃብተይ ብኢየሱስ ክርስቶስ ስም። Let it release in Jesus' name. Be released in Jesus' name. Fill her up in Jesus' name. Fill her up in Jesus' name. Fill her up in Jesus' name. Yes. Holy Spirit, in Jesus' name. Yes. Fill her up in Jesus' name. ኣያ እግዚኣብሔር, your system, Father God, a divine system in Jesus' name. Hallelujah. Hallelujah. እግዚኣብሔር ሽምካ ይባረኽ። Yes, in Jesus' name. ምልኣያ እግዚኣብሔር። Yes, ብኢየሱስ ክርስቶስ ስም። Fill her up in Jesus' name. Yes. Hallelujah. Hallelujah. ምልኣያ እግዚኣብሔር። Yes, fill her up in Jesus' name. Fill her up in Jesus' name. ምልኣያ ውሽጣ ይመላእ እግዚኣብሔር። በቲ ናትካ ነገር ይመላእ እግዚኣብሔር። እጽሊ ኣለኹ። Yes. ሮፕ ኣናግራባሻቴ ሮብ ሮሼ ላባጋንዶ ሶቴ። Hallelujah. The zealousness of God in Jesus' name. Hallelujah. ቅንኣት እግዚኣብሔር ኣምላኽ። Yes. Hallelujah. እግዚኣብሔር ሽሙ ይባረኽ። Hallelujah. ቅንኣት ኣምላኽ፣ ቅንኣት ኣምላኽ፣ ቅንኣት ቤት ኣምላኽ ይመላእ እግዚኣብሔር ኣምላኽ። Yes, ብኢየሱስ ስም። Let it increase in Jesus' name. ይመላእ ኣብ ህይወታ ብኢየሱስ ስም እጽሊ ኣለኹ ጎይታ። Yes, Father God, in Jesus' name. Jesus' name. Jesus. Holy Spirit, yes, in the name of Jesus. Pray, Father God, in Jesus' name. እግዚኣብሔር መልኣዩ ብኢየሱስ ስም እጽሊ ኣለኹ ጎይታ። Yes, ሓይልኻ እግዚኣብሔር፣ ሓይልኻ እግዚኣብሔር ኣምላኽ። Yes, the dunamis of God. In the name of Jesus. ብኢየሱስ ክርስቶስ ስም ሓይልኻ ይምልኣዮ እግዚኣብሔር። ናትካ ሓሳብ ይምልኣዮ እግዚኣብሔር። Yes, fill him up in Jesus' name. Fill him up, Father God, in Jesus' name. Fill him up in Jesus' name. Yes. ምልኣዮ እግዚኣብሔር ኣምላኽ። Yes, ውሽጡ ይመላእ እጽሊ ኣለኹ እግዚኣብሔር። ይመላእ ብኢየሱስ ስም እጽሊ ኣለኹ። Yes. ራፓ ክራፓጋንዶ ሶቴ። ሓይልኻ እግዚኣብሔር፣ ሓይልኻ እግዚኣብሔር። Yes. ይመላእ ብኢየሱስ ስም እጽሊ ኣለኹ። ሾ ፕራባጋንዶ ሶቴ። ኦ ፕራባጋሺዳ ባጋሶ ፕራባጋናሞሴ። ሓይልኻ እግዚኣብሔር። Yes, the power of God in Jesus' name. Yes. The power of the Holy Ghost in Jesus' name. Rabrodisha prabinamose prabagabosate. ሓዊ መንፈስ ቅዱስ፣ ሓዊ መንፈስ ቅዱስ in Jesus' name, yes. Ropamagrabosote, yes, in Jesus' name, yes. Ropraginama sakrabagando sote rabagando sote. Iprabagando soprabagando sote. Holy Ghost, Holy Ghost, Holy Ghost, in the name of Jesus. Oh, rabagando Oh, rabagando ሃሌሉያ። እግዚኣብሔር ሽምካ ንዘለኣለም ይባረኽ። ራቮሜ ሶትሮ ዶሎሮ ዶሎ ነሞስ። እግዚኣብሔር ሽምካ ይባረኽ። ራቫማ ክራባጋንዶ ሺደላ ባራዲና ማናማ ሳንዴ። ራቮሜ ክራባጋንዶ ሺንደለረዲና ባጋንዶ ሶቴ። ሃሌሉያ። ሃሌሉያ። ሮቪሞ ሳትሬ። ሃሌሉያ። ናይ እግዚኣብሔር ዲዛይን፣ ናይ እግዚኣብሔር ዲዛይን፣ ናይ እግዚኣብሔር ዲዛይን። ሃሌሉያ። እግዚኣብሔር ዲዛይን ዝገበሮ። ሃሌሉያ። ሓሳብ ኣምላኽ። ሮፕ ራባጋንዶ ሶቴ። ሃሌሉያ። In the name of Jesus, yes. ብኢየሱስ ክርስቶስ ስም ሓድሽ መድረኽ፣ ሓድሽ መድረኽ፣ ሓድሽ ጸብለልታ እግዚኣብሔር ተለማሚድዎ ዘይፈልጥ እግዚኣብሔር። Yes. In the name of Jesus, fill him up, Father God. Fill him with your spirit. Let the anointing of God come in Jesus' name in his life. እጽሊ ኣለኹ እግዚኣብሔር ኣምላኽ። Yes. በኢየሱስ ክርስቶስ ስም። ሃሌሉያ። ሮቫ ማክራባጋንዶ ሺዳባጋንዶ ሶቴ። በኢየሱስ ክርስቶስ ስም። ሃሌሉያ። ኦራባጋባ ሻፕራዲላ ባባጋንዶ ሶቴ። ሃሌሉያ። ኣብ ኣእጋርካ ሓዊ ኣሎ ኣሕዋይ። ኣብ ኣእጋርካ ሓዊ ኣሎ። Yes. ሃልሃልታ ሓዊ፣ ሃልሃልታ ሓዊ in Jesus' name. Yes, in Jesus' name. Hallelujah. Let it burn in Jesus' name. Hallelujah. Yes, in Jesus' name. Yes. The call of God in Jesus. Hallelujah. ሓዊ መንፈስ ቅዱስ። Yes. ሓዊ መንፈስ ቅዱስ። Yes. ሓዊ መንፈስ ቅዱስ ኣብዘን ኣእጋር እዚአን። Yes, in Jesus' name. Yes. I pray, Father God, in Jesus' name. Fill him up, Father, in Jesus' name I pray. Hallelujah. Reveme krabagando shidalabagando sote. Urababagabosa. Shirele ኢቮሞስያ። እግዚኣብሔር ምልኣዮ ንባርያኻ። እግዚኣብሔር ንባርያኻ ምልኣዮ። ብየሱስ ክርስቶስ ስም እጽሊ ኣለኹ እግዚኣብሔር። Yes, in Jesus' name. ሃሌሉያ። እግዚኣብሔር ሽምካ ይባረኽ። ሃሌሉያ፣ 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 ሃሌሉያ። I see unmerited favor in your life. Unmerited, hallelujah. Unmerited favor in your life in Jesus' name. Hallelujah. ኣብ ማእከል ሰባት ዘንጸባርቕ፣ ኣብ ማእከል ሰባት ደው ዘብል። ሃሌሉያ። ሓድሽ ቅብኣት፣ ሓድሽ መድረኽ in the name of Jesus. ረቪሞ ሳክራባጋንዶ ሶትሮዲላቫባጋንዶ ሶቴ። በኢየሱስ ክርስቶስ ስም እጽሊ ኣለኹ እግዚኣብሔር። መንፈስ ቅዱስ፣ መንፈስ ቅዱስ። Yes. I pray, Father God, I release, Father God, your anointing in Jesus' name. Hallelujah. In the name of Jesus, yes. በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ክብርኻ እግዚኣብሔር። Yes. ምልኣዮ ንባርያኻ እግዚኣብሔር። ሮፕራባጋንዶ ሺዳላባጋንዶ ሶቴ። Thank you, Jesus. ሃሌሉያ፣ ሃሌሉያ። ቅብኣትካ እግዚኣብሔር ኢንክሪዝ ገብር ኣብ ህይወታ እጽሊ ኣለኹ እግዚኣብሔር። Let the anointing increase in Jesus' name. Yes. Ever increasing anointing in Jesus' name. Let your anointing increase in Jesus' name. Yes. I pray, Father God, in the name of Jesus. Yes. እጽሊ ኣለኹ እግዚኣብሔር። Yes. Hallelujah. Yes. Hallelujah. Hallelujah. እናወሰኸ ዝመጽእ ቅብኢ፣ እናወሰኸ ዝመጽእ ቅብኢ፣ እናተፈለጠኪ እናበዝሐ ዝመጽእ ቅብኢ ናይ እግዚኣብሔር ዘይቲ። ሃሌሉያ። The more you press on, the more it increases. The more you press on, the more it increases. Yes, I pray now in Jesus' name. እጽሊ ኣለኹ እግዚኣብሔር፣ yes, in Jesus' name, yes. ብኢየሱስ ክርስቶስ ስም ምልኣያ እጽሊ ኣለኹ፣ yes, in the name of Jesus, yes. Yes, your anointing in Jesus' name. Your anointing, Father God, in the name of Jesus. ሃሌሉያ። እግዚኣብሔር ምልኣዮ እጽሊ ኣለኹ ጎይታ። ምልኣዮ እግዚኣብሔር ቅብኣትካ ብኢየሱስ ክርስቶስ ስም፣ yes. Wherever he goes, Father God. ሃሌሉያ። ሺክ ራቫማክ ራባጋንዶ ሶቴ። ቅብኣት መንፈስ ቅዱስ፣ yes, መንፈስ ቅዱስ። In the name of Jesus, fill him up. Fill him up in Jesus' name, I pray. Fill him up, Father God, in Jesus' name. ምልኣዮ እግዚኣብሔር ኣምላኽ፣ በቲ ናይ ሰማይ ቅብኣት ምልኣዮ እግዚኣብሔር፣ yes, a divine purpose in Jesus' name. ሮብ ሮቦ ሽነ መነ መነ ነ ሞሶ ኖ ሎ ሎ ሎ። እግዚኣብሔር ሽምካ ይባረኽ። ኣብ ውሽጢ ዘሎ ሓይሊ፣ ኣብ ውሽጢ ዘሎ ሃሌሉያ። ኣይኮነን Jesus። ሃሌሉያ። Join hands. Lord, I pray in Jesus' name, let the team spirit connect them, Father God, for your kingdom. I pray in the name of Jesus Christ, this connection shall be a divine connection in Jesus' name, a divine team connection. I pray and I release your power. I release your anointing in the name of Jesus. I pray, Father God, in the mighty name of Jesus Christ. Yes, hallelujah, Father God. Hallelujah. A turning point in their lives, Father God, I pray in Jesus' name. A turning point. Turning point. Yes, I pray in Jesus' name. Turning point. Hallelujah. Your zeal, Father God, in their lives, I pray in Jesus. And I release it now in Jesus' name, yes. With power. With power and anointing in Jesus' name. Thank you, Jesus. Thank you, Jesus. Thank you, Father God. Thank you, Jesus. Thank you, Jesus. Thank you, Jesus. Hallelujah. ኣብ ማእከልና ክንሪኦ ሎሚ ይንደርትሃው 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 ኣብ ማእከልና ክንሪኦ ሎሚ ይንደርትሃው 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 ኣብ ማእከልና ክንሪኦ ሎሚ ይንደርትሃው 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 ኣብ መንጎና ክንሪኦ ሎሚ ይንደርትሃው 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 ኣብ ማእከልና ክንጥዕሞ ሎሚ ይንደርትሃው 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 ኣብ ማእከልና ክንጥዕሞ ሎሚ ይንደርትሃው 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 ኣብ ማሕበርና ክንሪኦ ሎሚ ይንደርትሃው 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 ኣብ መንጎና ክንሪኦ ሎሚ። ካብ ደቂ ሰብ ንስኻ ትጽብቕ፣ ካብ መላእኽቲ ንስኻ ትበልጽ፣ ምስ መን እሞ ከነመሳስለካ? ፍሉይ፣ ፍሉይ፣ ፍሉይ ኣምላኽ። ኣምላኽ ኢኻ። ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። ካብ ደቂ ሰብ ንስኻ ትጽብቕ፣ ካብ መላእኽቲ ንስኻ ትበልጽ። ምስ መን እሞ ከነመሳስለካ? ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። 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 ካብ ደቂ ሰብ ንስኻ ትጽብቕ፣ ካብ መላእኽቲ እኮ ንስኻ ትበልጽ። ምስ መን እሞ ከነመሳስለካ? ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። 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 ካብ ደቂ ሰብ ንስኻ ትጽብቕ፣ ካብ መላእኽቲ እኮ ንስኻ ትበልጽ። ምስ መን እሞ ከነመሳስለካ? ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። ፍሉይ፣ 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 ፍሉይ ኣምላኽ ኢኻ። ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። ካብ ደቂ ሰብ ንስኻ ትበልጽ፣ ካብ መላእኽቲ እኮ ንስኻ ትምረጽ። ምስ መን እሞ ከነመሳስለካ? ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። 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 ዓቢ፣ ዓቢ፣ ዓቢ ኣምላኽ ኢኻ። ዓቢ፣ ዓቢ፣ ዓቢ ኣምላኽ ኢኻ። ስልጡን፣ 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 ስልጡን ኣምላኽ ኢኻ። ስልጡን፣ ስልጡን፣ ስልጡን ኣምላኽ ኢኻ። ዓቢ፣ ዓቢ፣ ዓቢ ኣምላኽ ኢኻ። ዓቢ፣ ዓቢ፣ ዓቢ ኣምላኽ ኢኻ። ክቡር፣ ክቡር፣ ክቡር ኣምላኽ ኢኻ። ክቡር፣ ክቡር፣ ክቡር ኣምላኽ ኢኻ። ስልጡን፣ ስልጡን፣ ሃሌሉያ። ኣምላኽ ኢኻ። ሃሌሉያ። እዝስ ምሕረትካዩ ገለ ሕዋስ ዘይብሉ፣ እዝስ ምሕረትካዩ ይሰብ ከቶ ዘይብሉ፣ እዝስ ምሕረትካዩ ገለ ሕዋስ ዘይብሉ፣ እዝስ ምሕረትካዩ ይሰብ ከቶ ዘይብሉ። ኩሉ ኻባኻ፣ ኩሉ ብኣኻ፣ ምስጋና ይኹን ንዓኻ። ኩሉ ኻባኻ፣ ኩሉ ብኣኻ፣ ምስጋና ይኹን ንዓኻ። እዝስ ምሕረትካዩ ገለ ሕዋስ ዘይብሉ፣ እዝስ ምሕረትካዩ ይሰብ ከቶ ዘይብሉ፣ እዝስ ምሕረትካዩ ገለ ሕዋስ ዘይብሉ፣ እዝስ ምሕረትካዩ ይሰብ ከቶ ዘይብሉ። ኩሉ ኻባኻ፣ ኩሉ ብኣኻ፣ ምስጋና ይኹን ንዓኻ። ኩሉ ኻባኻ፣ ኩሉ ብኣኻ፣ ምስጋና ይኹን ንዓኻ። ኣይደክምን ኣሎ እንዶ ምሳይ፣ ንቕድሚት እዩ ናተይ መንገደይ። ኣይስንብድን ኣሎ እንዶ ምሳይ፣ ንላዕሊ እዩ ናተይ መንገደይ። ከምቲ ዝመጾ ኣውሎ ንፋስ ተገሪሑ ሓያል ስም የሱስ ኣየስጥማን እዩ መርከበይ ከቶ። ጎይታ ህይወተይ ኣብኣ ዘሎ ኣየስጥማን እዩ መርከበይ ከቶ። ጎይታ ህይወተይ ኣብኣ ዘሎ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። ኣይፈርህን ኣሎ ምሳይ፣ ኣይስንብድን ኣሎ ምሳይ፣ ኣይፈርህን ኣሎ ምሳይ፣ ኣይስንብድን ኣሎ ምሳይ፣ ኣይፈርህን ኣሎ ምሳይ፣ ኣይስንብድን ኣሎ ምሳይ። ክበር ኢለ እንደ ዘይጸገብኩኻ፣ ደጋጊመ እንደ ክበር ዝብለካ፣ ክበር ዝብለካ። ንገስ ኢለ እንደ ዘይጸገብኩኻ፣ ደጋጊመ እንደ ንገስ ዝብለካ፣ ንገስ ዝብለካ። ክበር ኢለ እንደ ዘይጸገብኩኻ፣ ደጋጊመ እንደ ክበር ዝብለካ፣ ክበር ዝብለካ። ንገስ ኢለ እንደ ዘይጸገብኩኻ፣ ደጋጊመ እንደ ንገስ ዝብለካ፣ ንገስ ክብለካ። ተዘመርኩ ክበረለይ፣ ክበር ክበር፣ ንኽብርኻ ይኹነለይ። ክበር ክበር፣ ተዓለልኩ ይኹነለይ። ክበር ክበር፣ ንኽብርኻ ይኹነለይ። ክበር ክበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ኣሜን ስኢነልካ እምበር፣ ተመሳሳሊ ስኢነልካ እምበር፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል። እዋን እዩ። ካብ ማንም ግዜ እዚ ግዜ እዚ ዝዝምረሉ እዋን እዩ፣ ዝዝምረሉ እዋን እዩ። ካብ ማንም ግዜ እዚ ግዜ እዚ ዘዕልለሉ እዋን እዩ፣ ዘዕልለሉ እዋን እዩ። ካብ ማንም ግዜ እዚ ግዜ እዚ ዝስዕስዓሉ ግዜ እዩ፣ ዝስዕስዓሉ እዋን እዩ። ካብ ማንም ግዜ እዚ ግዜ እዚ ዝዝምረሉ እዋን እዩ፣ ዝዝምረሉ እዋን እዩ። ክበር ኢለ እንደ ኣኻ ዘይጸገብኩኻ፣ ደጋጊመ እንደ ክበር ዝብለካ፣ ክበር ዝብለካ፣ ክበር ኢለ እንደ ኣሜን ዘይጸገብኩኻ፣ ደጋጊመ እንደ ክበር ዝብለካ፣ ክበር ዝብለካ፣ ንገስ ኢለ እንደ ዘይጸገብኩኻ፣ ደጋጊመ እንደ ንገስ ዝብለካ፣ ንገስ ዝብለካ። ካብ ማንም ግዜ እዚ ግዜ እዚ ዘሸብሽበሉ እዋን እዩ፣ ዘሸብሽበሉ እዋን እዩ። ካብ ማንም ግዜ እዚ ግዜ እዚ ዝዝምረሉ እዋን እዩ፣ ዝዝምረሉ እዋን እዩ። ካብ ማንም ግዜ እዚ ግዜ እዚ ዝምሰጠሉ እዋን እዩ፣ ዝምሰጠሉ እዋን እዩ። ካብ ማንም ግዜ እዚ ግዜ እዚ ዝስሓበሉ እዋን እዩ፣ ዝስሓበሉ እዋን እዩ። ክበር ኢለ እንደ ዘይጸገብኩኻ፣ ደጋጊመ እንደ ክበር ዝብለካ፣ ሃሌሉያ፣ ክበር ዝብለካ፣ ክበር ኢለ እንደ ዘይጸገብኩኻ፣ ደጋጊመ እንደ ክበር ዝብለካ፣ ክበር ዝብለካ፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም። ሃሌሉያ። እስከ ድሙቕ እልልታ ነዚ ጎይታ እዚ። ሃሌሉያ። ሃሌሉያ። እግዚኣብሔር ይመስገን፣ የሱስ ጎይታ እዩ። ንኣምላኽ እስከ ብዓቢ ድምፂ፣ ብዓቢ ጭብጨባ እግዚኣብሔር ክብሪ ንሃቦ። ጎይታ ይባረክ። ሃሌሉያ። ክብሪ ንጎይታ ይኹን። ስለቲ ዘይውዳእ ምኽሩ፣ ስለቲ ዘይውዳእ ፍልጠቱ እግዚኣብሔር፣ ስለቲ ዘይውዳእ ምሕረቱ ክብሪ ይውሰድ። እግዚኣብሔር ይመስገን። የሱስ ጎይታ እዩ። በቃ በዚ ምሸት እዚ እግዚኣብሔር ዘደንቕ ነገር እዩ ክምህረና ምስ በቃ ዘደንቕ ነገር። ዳዊት ከምዚ ኢሉ፣ "ድንቅን መስተንክርን ጌርካ ፈጢርካኒ" ኢሉ። ስለዚ ነቲ ዝተፈጠርናዮ፣ ነቲ እግዚኣብሔር ዲዛይን ገይሩ ዝፈጠረና ንዑ ኢና ክንመሃሮ ምሲና። እግዚኣብሔር ይመስገን። ናይ ማንም ሰብ ኣይኮናን። በቃ ከምቲ እግዚኣብሔር ዝሓስቦ ክንርእየልና፣ ከምቲ እግዚኣብሔር ዝብሎ ክንከውን። እግዚኣብሔር ብዘሎ ፍልጠት ነዚ እዩ ኣብ ህይወትና ከፍስሶ ምሲ። እግዚኣብሔር ይመስገን። የሱስ ጎይታ እዩ። ክብሪ ንጎይታ ይኹን። ብሓደ ኣመስጊና ክንውድእ ኢና። ጎይታ ይባረኽ። የሱስ ጎይታ እዩ። ከምዚ ኢልና ክንእውጅ ኢና። መዝሙር ዳዊት ምዕራፍ 1 ዘሎ ኩልና ተውፂና ባህ ይብለኒ። እግዚኣብሔር ይመስገን። ካብ ጥቕሲ 1 ክሳብ ጥቕሲ 3 ዘሎ ኣዊጅና እግዚኣብሔር ኣብዛ ከተማ እዚኣ ከም ሓሳቡ፣ ከምቲ ንሱ ዝርእየልና ነዛ ከተማ እዚኣ ክንመልኣ ኢና። እግዚኣብሔር ይመስገን። ሃሌሉያ። ሃዋርያት ከምኡ እዮም ተባሂሎም፣ "ብትምህርትኹም ነዛ ከተማ እዚኣ መሊእኩምዋ" ተባሂሎም። እግዚኣብሔር ይመስገን። ስለዚ ከምቲ ንሱ ዝርእየልና፣ ከምቲ ንሱ ዝሓስበልና እዛ ከተማ እዚኣ በዚ ወለዶ እዚ ክትምላእ እያ። ክብሪ ንጎይታ ይኹን። ሃሌሉያ። ከምዚ ኢሉ እግዚኣብሔር ይመስገን። ደድሕረይ ከነንብቦ ኢና፣ ክንእውጆ ኢና። እግዚኣብሔር ይመስገን። ብዓቢ ድምፂ፣ "ብምኽሪ ረሲኣን ዘይመላለስ፣ ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንገዲ ኣብ መንበር መላገጽቲ ድማ ዘይቅመጥ፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ፣ ነቲ ሕጉ ለይትን መዓልትን ዝመራምሮ ሰብሲ ብፁዕ እዩ። ብፁዕ እዩ። ክንቅጽል ኢና። ጥቕሲ 3፣ ንሱ ከምቲ ፍሬኣ በብግዜኣ ትህብ፣ ንሱ ከምቲ ፍሬኣ በብግዜኣ ትህብ፣ ቆጽላ ኸኣ ዘይረግፍ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለ ኦም፣ ኣብ ወሰን ወሓዚ ማይ እተተኽለ ኦም ይኸውን። ይኸውን። ዝገብሮ ኩሉ እውን ዝገብሮ ኩሉ እውን ይሰልጦ። ይሰልጦ። ሃሌሉያ! ክብሪ ንጎይታ ይኹን። እግዚኣብሔር ይመስገን። ሃሌሉያ! እግዚኣብሔር ኣቦ ነመስግነካ ኣለና። ጎይታ ስለ ኩሉ ምሕረትካ ተመስገን። በዚ መዓልቲ እዚ እውን ረድኤትካ ኣብ ልዕሌና ስለ ዘብዛሕካ ተመስገን። እግዚኣብሔር ኣቦ ብፍልጠት ብኩሉ እግዚኣብሔር ቃልካ ንነፍስና ከተዕጥቓ ስለ ዝፈተኻ ተመስገን። እግዚኣብሔር ኣምላኸይ ሕጂ ድማ ኣብ ቅድሜኻ ንወፅእ ኣለና ጎይታ። እግዚኣብሔር ነዚ ወለዶ እዚ ክትባርኾ ይጸሊ ኣለኹ ጎይታ። እግዚኣብሔር ኣምላኸይ ብስም የሱስ ደገ እግዚኣብሔር ጸላእቲ ከተውርሶ ይጸሊ ኣለኹ ጎይታ። እግዚኣብሔር ኣምላኽ ኣብ ዝኸድኩምዎ ዘበለ ይባርኽኩም። እግዚኣብሔር ምእታውኩም ምውጻእኩም ይሓሉ። እግዚኣብሔር ብርሃንኩም ኣብዛ ከተማ እዚኣ የድምቕ። ኣብ ኩሎም መዛነኹም እግዚኣብሔር ጸብለል የብልኩም። ብፍልጠት ኣምላኽ ዕበዩ፣ ብጸሎት ዕበዩ፣ ብናይ እግዚኣብሔር መንፈስ ደልድሉ። ብስም የሱስ ይባርኸኩም ኣለኹ። ብሩኽ ምሸት ይግበረልኩም ብስም የሱስ፣ ኣሜን።